ብስሙ ንሱ ብኣና ክኸብር ምእንቲ ኢልና። ኣሜን ዶ ብሩኻት? እንደገና ከዓ ነቲ ክብሪ ብዘይክወል ብዘይ ምንም መጋረጃ እናረአና ናብኡ ኣርኣያ ምስሉ ክንቕየር ኢና ኢልና። ክብሪ ንጎይታ ይኹን። የሱስ ጎይታ እዩ። እስከ ኣሜን በሉ። እኳ ደኣ ኣብዚ ገለ ብጣዕሚ ዝገርም ቃል፣ እቲ እስኪ ሓንቲ ምናልባት ሰናይ ሓወይ ተሊካ ካልኣይ ቆሮንጦስ ክውፀለይ ኢኻ እሞ። ፕሬዝ ጋድ። 3 ፍቕዲ 8ን ፍቕዲ 18ን እስኪ ንበለይ። ሓንቲ ደልያ ቃል ስለ ደላ። እወ፣ ካብኡ ናብ ትምህርተይ ክሓልፍ ምእንቲ። 8። ፍቕዲ 8 እስኪ ንባ። ኦኬ። ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን? ኦኬ፣ ፕሬዝ ጋድ። ፍቕዲ 18 ቀጽል ሕጂ። 10። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። እስከ ኣሜን በሉ ሓንሳብ። ኣሜን። ኣሜን። ኣብቲ ናይ እንግሊዝኛ ወርድ ይርእዮ ነይረ። ኣሜን። ምስታ ዘፍጥረት ምዕራፍ 1 ፍቕዲ 28 ዘላ፣ ሰብ ድማ ብመልክዑ ብምስሉ ፈጠሮ፣ ወይ ድማ ሰብ ከም መልክዕና ብምስልና ንፍጠር ትብል ቃል ምስኣ እያ። እንታይ ኢልዋ ኣሎ? ልክዕ ናቱ እመጅ። እስከ ኣሜን በሉ። ኣሜን። ዘሴም በቃ እቲ ናቱ እመጅ ኣባና እስካብ ድቕረጽ፣ ኣብ ህይወትና እስካብ ድቕረጽ፣ ኣባና እስካብ ድመጽእ ኢና ንልወጥ። እንታይ ማለት እዩ? ሙሉእ ድሙሉእ እቲ ናቱ እመጅ ኣባና እስካብ ድቕየር፣ ኣባና እስካብ ድሰኣል፣ ኣባና እስካብ ድኸውን ማለት ካልእ እመጅ የብልናን፣ ካልእ ስእሊ የብልናን፣ ካልእ ምስሊ የብልናን፣ ካልእ ንሕዞ ባህርያት የብልናን። ንሱ 100% ኣባና። እስከ ኣሜን በሉ ሓንሳብ። ካራክተሩ ኣባና፣ ህይወቱ ኣባና፣ ሓይሉ ኣባና፣ ሰላሙ ኣባና፣ እቲ ክርስቶስ ከምቲ ዘለዎ ከምኡ ኣባና ኮምፕሊትሊ እስካብ ድሰኣል ንሕደስ፣ ንቕየር። ኣታ እስከ ኣሜን በሉ። ስለዚ እንታይ እዩ ደድሊ ማለት እዩ? ኣብዚ ሓሳብ ሕጂ ሓዙ። ሓደ ክንኾኖ ወይ ድማ ክንበጽሖ ንሓደ ኣማኒ ዝተመደቦ መደብ ኣሎ። እንታይ እዩ ተይልኩምኒ? እቲ ኣብ መጀመርያ እግዚኣብሔር ሰብ ከም መልክዕና ብምስልና ንፍጠር ክብል ከሎ፣ ኣምላኽ ንሰብ ዝደለዮ ከም ውኻርያ ክመስል ኣይኮነን፣ ከም ኣንበሳ ክመስል ኣይኮነን። ባይ ዘ ወይ እዚ ከም ኣንበሳ ሓይሎም ክሕድሱ እዮም፣ ከም ንስሪ፣ ከም ገለ ድብሎ ደሎ እቲ ጉዕዞ ናትና ደኣ እምበር ብምንም ተኣምር ናብ ኣንበሳ ነገር ኣይኮነን። መግለጺ ስለ ዝሰኣነ ግን ኣማኒ ከምቲ ኣንበሳ ኣብ ኣራዊት ኩሉ ዝነገሰ፣ ፕሬዝ ጋድ እስኪ በሉ። ኣብ ኩሉ ዝነግሰሉ ሓይሊ እዩ ዝዛረብ ዘሎ። ከምቲ ንስሪ ሙሉእ ድሙሉእ ሓዲሱ ኣብ ህይወቱ ጸላዊ እንደገና ድኸውን፣ ናይ ኣማኒ ህይወት ድማ መወዳእታ የብሉ። ኣምላኽ ኣብ ምሕዳስ ህይወት ውሽጢ ደእተዎ ንምሕዳስ ተዳለወ እዩ ድብል ዘሎ። ስለዚ ምሳሌ እዩ ዝዛረቦ ዘሎ እምበር እቲ መወዳእታ ደስቲኔሽን ናትና ናቱ እመጅ ኣባና ክስኣል ዘሴም በቃ ከምቲ ከም መልክዑ ብምስሉ ክብል ከሎ ናብኡ ኢና ንኸድ ደሊና። እሱ እስካብ ንኸውን ሓንቲ ነገር ግን እንታይ ኢሉ ናብኡ እናጠመትና፣ እስከ ሓንሳብ ናብኡ እናጠመትና በሉ። ደጊምኩም እዛ ቃል እዚኣ እንድሕር ሒዝኩምለይ፣ ስለምንታይ ናብኡ ንጥምት? ስለምንታይ ኢና ናብኡ ደይሊ ንጥምተሉ ምኽንያት እንተኢልኩምኒ፣ ንምንታይ እንተኢልኩምኒ፣ ንዕኡ ኣብ ረአናዮ፣ ናብኡ ኣብ ዝጠመትናዮ፣ ናብኡ ኣብ ዝመሰልናዮ ቁጽሪ ደቐመጦ ነገራት እንታይ እንተኢልኩምኒ፣ ካብ ክብሪ ናብ ክብሪ ማለት ኦረዲ ገለገለ እዩ ሰብ ተፈዊሰ ይብል እሞ እንደገና ልዕሊ ፈውሲ ካልእ ነገር ኣሎ። ተባሪኸ ይብል እሞ እንደገና ልዕሊ በረኸት ካልእ ነገር ኣሎ። ኣምላኽ በጺሕኒ ይብል እሞ እንደገና ካልእ ኣሎ። ኣብ ገለ ነገር ይበጽሕ እሞ ዘሰም እንደገና ደይረኣዮ ነገር ኣሎ። ስለዚ እንታይ እየ ድብል ዘለኹ? ኣብ ኣማኒ ህይወት ደው ምባል ዝበሃል ነገር የለን። መዓዚ ደው ድብል ኣማኒ እንተኢልኩምኒ፣ እታ ካብ ክብሪ ናብ ክብሪ ትቕይሮ ናብኡ ምጥማት ገዲፉ ካልእ ነገራት ክጥምት ከሎ ኦረዲ ስታክ ይገብር። ናብኡ ዝጠመተሉ ቁጽሪ ግን ናቱ ናይ መወዳእታ ደው ደብለላ እንታይ እንተኢልኩምኒ፣ ናቱ እመጅ እስካብ ዝመስል፣ ማለት ክርስቶስ እስካብ ዝመስል፣ ክርስቶስ ፈጺሙ እስካብ ኣብ ህይወቱ ምልኣት እስካብ ድምላእ። ስለዚ ናተይ ናትኩም ፍጻሜና ክርስቶስ እዩ። ናቱ እመጅ እዩ ኣባና ክስኣል ዘለዎ፣ ናቱ ባህሪ እዩ ኣባና ክስኣል ዘለዎ፣ ናቱ መንነት እዩ። ስለዚ መዐቀኒና ሞዴልና ኣታ ክርስቶስ እዩ። እስከ ኣሜን በሉ ሓንሳብ። ኣብዚ ድገርም ነገር ክንዘራረብ ኢና ሎማዓንቲ። ስለዚ ረእይዎ፣ ካብ ክብሪ ናብ ክብሪ ኢልዎ ደሎ እንታይ ኣተይልኩምኒ፣ እቲ ናቱ እመጅ እስካብ ንመስል እያ። እስከ ሓንሳብ ንዕኡ እስካብ ዝመስል እስኪ በሉ ሓንሳብ። ንዕኡ እስካብ ዝመስል። ደጊምኩም። ንዕኡ እስካብ ዝመስል። መዓልታዊ ካብ ክብሪ ናብ ክብሪ ክቕየር እዩ። መዓልታዊ ካብ ክብሪ ካብ ክብሪ ናብ ክብሪ ይልወጥ። ኣሜን ብሩኻት። ስለዚ ናብኡ ክንምለስ ኢና። ካብዚ ተሲእና ኢና እምበኣር ንዚ ንክኸውን ጎይታ ድደለዮ እንታይ ተኢልኩምኒ፣ ንሕና በታ ተጸዋዕናያ በስሙ እሱ ብኣና ምእንቲ ክኸብር። ዛት ሚንስ ንሕና በይንና ደይኮነ ናብቲ ክብሪ ንጽዋዕ፣ ናብ ክብሩ ኣብ ዘእተወና ቁጽሪ፣ ናብ ክብሩ ኣብ ድቀየረና ቁጽሪ፣ እቲ ናቱ ምስሊ ኣባና ኣብ ድሰኣሎ ቁጽሪ እሱ ድማ ብኣና ይኸብር እዩ። ወይ ድማ እቲ ክኽበር ደለዎ፣ እቲ ክግልግሃድ ደለዎ፣ እቲ ክጽዋዕ ዘለዎ መንነቱ ኣባና ይገልጾ ማለት እዩ። እስከ ኣሜን በሉ። ስለዚ ናብኡ እየ ክኸደልየ፣ ሎማዓንቲ ቁሩብ ትንክፍ ኣቢለ ናብታ ኣርእስተይ ክኸደልየ ደለኹ። ብኸመይ እዩ ኣባና ክኸብር ወይ ድማ እንታይ እዩ ኣባና ክብሪ ድብሎ ደሎስ እንታይ እዩ ንዝብል ወሳኒ ዝኾነ ነገራት ክንዘራረብ ኢና። ቀዳምነት እቲ ሓይሊ እምነት ወይ ድማ እቲ ግብሪ ናይ እምነት ሓይሊ ክግበር ከሎ፣ ክፍጸም ከሎ ወይ ድማ ኣብ ውሽጢ ሰብ ብእምነት ብቲ ውሽጣዊ ሰብነቱ ጠንኪሩ ሓይሉ እዚ ጎይታ እዚ ክገልጾ ከሎ ኣቦ ደስ ይብሎ፣ ጎይታ ድማ ኣባና ይኸብር። ዝሓለፈ ስለ ዝረኽቦ እየ። ካልኣይ ግን ሎማዓንቲ ደልየዮ ዘለኹ እቲ ሪሊ ኣምላኽ ዝደልዮ ሙሉእ ምድሓን፣ ሙሉእ ምሕዋይ፣ ሙሉእ ዕላማኡ ኣባና ክፍጽም ከሎ። ባይ ዘ ወይ ክነግረኩም፣ ኣማኒ ምስ ጸውዖ ወይ ድማ ኣማኒ ምስ ደሓነ ብድሕሪኡ ክስዕቦ እዩ ዝተባሃለ ነገራት ኣሎ። ብዙሕ ነገራት ኢና ንትንክፍ። ክስዕቦ እዩ ማለት ንኣብነት ኣብ ካናዳ ምስ መጻኹም በቃ ብቐሊሉ ትረኽብዎ ነገር ኣሎ። ኣብዚ ከይመጻኹም ደይ ትረኽብዎ፣ ኣብዚ ምስ መጻኹም ትረኽብዎ። ቀዳምነት እቲ ናይ ካናዳ ሙሉእ ድሙሉእ PR ረኺብኩም ኣለኹም። ድሕሪኡ ከዓ ናብ ሲቲዝን። እዚ ሕጂ ብቐሊል እዩ ድወሃበኩም። ኣብ ዘለኹሞ ዓዲ ኮይንኹም፣ ኣብ ዘለኹሞ ስደት ኮይንኹም እታ PR ወይ ድማ እታ ረዚደንስ ናይዚ ዓዲ መንበሪ ክትረኽብዋ ከባድ እያ። ኣብ ኤርትራ ኮይኑ ሓደ ሰብ ክረኽባ ወይ ድማ ኣብ ኢትዮጵያ ኮይኑ ወይ ኣብ ኡጋንዳ ኮይኑ ብምንም ተኣምር ኣይትረኽባን ኢኻ። ስለዚ ምስ ኣተኹም ናይ መጀመርያ ድቐለለኩም እቲ PR ክትረኽብዎ ቀሊል እዩ። ድሕሪኡ እቲ ናይ ካናዳ ዶላር ክትረኽብዎ ከዓ ቀሊል እዩ። ብድሕሪኡ እቲ ካናዳ ተፍርዮ ዘበለ ኩሉ ፍርያት ከይንኩም ኣብ ማክዶናልድ ኮፍ ኢልኩም ትበልዑ፣ ከሊኹም ትሰርሑ፣ ከሊኹም ኩሉ ነገር ትገብሩ፣ እዚ ሕጂ ብቐሊል ኢኹም ትረኽብዎ። ዘሰም ጎይታ ድማ መጀመርያ ክረኽቦ ዘለዎ ሰብ እዩ። እስከ ሓንሳብ ሰብ በሉ። ረእይዎ፣ ወንጌል ንፍጥረት ስበኹ፣ እቶም ዝኣምኑ ድማ እዚ ነገር እዚ ክስዕቦም እዩ ምስ በለ፣ ምስ ኣመንካ ብድሕሪኡ የእዳውካ ሕሙማት ተንብር ይፍወሱ፣ ዝስዕበካ እዩ። ብሓድሽ ቋንቋ ትዛረብ ይስዕበካ። ከምዚ PR እዩ፣ ኣይኽበድኩም። ናትኩም እዩ። እስከ ሓንሳብ ናተይ ይበሉ። መንፈስ ቅዱስ ናትኩም እዩ። ኣጋንንቲ ክተውፅኡ ናትኩም እዩ። ሕሙማት ክትፍውሱ ናትኩም እዩ። ናይ እምነት ህይወት ክትንቀሳቐሱ ናትኩም እዩ። ኣታ ግቡእና እዩ እኮ። ሕጂ ግን ኣማኒ ክፍወስ እዩ ዝደሊ። ኖ፣ ኣማኒ ግቡኡ እዚ ክስዕቦ እዩ። በረኸት ናትና እዩ። ባይ ዘ ወይ ሓደ ነገር ክነግረኩም እዩ። ብዙሕ ግዜ ብዛዕባ በረኸት ሰብ ምድራዊ ድዩ ሰማያዊ ድብል፣ ምድራዊ ሰማያዊ ድበሃል የለን። ምድሪ ናይ ኣምላኽ፣ ሰማይ ናይ ኣምላኽ። መጀመርያ እግዚኣብሔር ሰማይን ምድርን ፈጠረ እዩ ድብል። ንበዓል ዘካርያስ፣ ንዞም ቤተ መቅደስ ዝሰርሑ ከለዉ እግዚኣብሔር ክዛረቦም ከሎ ሲ ብሩርን ወርቅን ናተይ ኢልዎ። በቃ ስሩሕ ኢልዎም። ብሩር ናይ መን እዩ? ወርቂ ናይ መን እዩ? ኣብ ትሕቲ ምድሪ ዘሎ ኩሉ ማዕድን ናይ መን እዩ? መን እዩ ሰሪሕዎ? ሰይጣን ብሩር የብሉ፣ ወርቂ የብሉ፣ ዶላር የብሉ፣ ገንዘብ የብሉ፣ ምድሪ የብሉ፣ ኣብ ምድሪ ዘሎ ሃብቲ የብሉ። ኣምላኽ ንደቂ ሰብ ሓሲቡ ተጠንቂቑ ኣድላዩ ኮይኑ ኣብቲ ደቐመጥክዎ እዚ ከዓ የገልግሎ ኢሉ ድሃበና እዩ። ስለ ምድራዊ ድዩ ሰማያዊ ኣይትበሉ። በኢየሱስ ክርስቶስ ስም ብነገራት ኩሉ ናብ በረኸት እተው። እዚ ናይ ድኽነት መንፈስ ግደፍዎ። ተዘይኮይኑ እታ ምድሪ ንሰብ ሃባ እዩ መጽሓፍ ቅዱስ። ስለዚ ንሰብ ካብ ሃባ ሰይጣን ኣይበልዕ፣ ወርቂ ኣይኣስር፣ ብሩር ኣይኣስር፣ ዶላር ኣይቆጽር፣ ኣይቆጽርን እዩ። ማክዶናልድ ኣይበልዕን እዩ፣ ገዛ ኣይገዝእን እዩ። ሕጂ እዚ ኩሉ ኣምላኽ ይጠቐመሉ ኣይጠቐመሉ ንሰብ እዩ፣ ንዓኹም እዩ። ስለዚ በረኸት ክስዕቦ እዩ ክብል ከሎ ኣእምሮኹም ሰማያዊ እናበልኩም ኣይትኹኑ። ሰማያዊ ደኣ እሞ ብክርስቶስ ህይወት ረኺብኩም ዲኹም። ኣብ ኩሉ ነገር ካብ ናይ ጻዕሪ ናብራ ውፅኡ ናይ በረኸት ህይወት ክንለምድ ናይ እግዚኣብሔር ፍቓድ እዩ። ተዘይኮይኑ ካልእ ወናኒ የብሉን እዚ ምድሪ። ኣምላኽ፣ ወናኒ ኣምላኽ። ምድርን ምልኣታን ናተይ እያ ዝበለ እግዚኣብሔር እዩ። እስከ ኣሜን በሉ። ኣመለኻኽታይ እስከ በሉ ሓንሳብ። ምድርን ምልኣታን ናይ ኣምላኽ እዩ። ወርቁ ናይ ኣምላኽ፣ ማዕድኑ ናይ ኣምላኽ፣ ነዳዲኡ ናይ ኣምላኽ፣ ከተማ ናይ ኣምላኽ፣ ምድሪ ናይ ኣምላኽ፣ ሕርሻኣ ኩሉ፣ ዘርኣ ኩሉ ናይ ኣምላኽ። ስለዚ እቶም ድኣምኑ ክስዕቦም እዩ። በኢየሱስ ስም ይስዓብኩም። ካብዚ ናይ ሓበሻ ኣመለኻኽታ ውፁ ሕጂ። እዚ ናይ ሰይጣን፣ እዚ ናይ ኣምላኽ። መን ሂብዎ ሰይጣን? ካበይ ምፅእዎ ኸ? በየናይ ከ ፈጢርዎ? እስከ ኣሜን በሉ ሓንሳብ። ስለዚ እንታይ ኢሉ? ክስዕቦም እዩ ክብል ከሎ ኣብ ክርስቶስ ብምዃንና እዚ ነገር እዚ ዝተዋሃበና እዩ። ስለዚ ስለ ዝተዋሃበና ካብቲ ሓደ ጎይታ ክብሩ ኣባና ዝገልፀሉ ምክንያት እንታይ ምዃኑ ትፈልጡ ዲኹም? ለባም ሰብ፣ ኣእምሮኡ ተሓደሰ ሰብ፣ ኣብ ነገራት ስሬስ ዝወስድ ሰብ፣ ናይ እግዚኣብሔር ነገር ክርኢ ኣቱም ሰባት ኣብ ውሽጡ መንፈስ እናመልአ ኖ ሓሳብ ኣምላኽ ክፍጽም ኣለኒ ድብል ሰብ እዩ። ካብኡ ሓደ እንታይ ተይልኩምኒ ኣብ ሕሙማት ኢዱ የንብር፣ ኣብ ኣጋንንቲ ቁጥዓ ይመፁ። ኣታ ቁጥዓ እስኪ በሉ ሓንሳብ። ንኣብነት እዛ ከተማ እንድሕር ሪኢኹማ ኩሉ ብጋኔን እያ ተቆፂራ። ብጥቓኻ ኣጋንንቲ በቃ ኣዋልደን ጥራየን፣ ኣወዳቶም ጥራየን፣ ወዱን ጓሉን ኣይትፈልጦ፣ ገለ ኣይትፈልጦ፣ ሙሉእ ላይሰንስ ዘለዎ። ቁጥዓ እንድሕር መፂእኩም ግና ኣቱም ኣነ ዝከረና ኣብ ሱዳን መን በቃ ንፅሊ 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 ምሽ ገና ክኣትዉ ከለዉ ናብቲ ትራንስፖርት እቲ መዋስላት ዝበሃል ኣሎ ማለት መዋስላት ማለት ኣብ ባስ ኢኻ ትስቀል። ገና ክኣትዉ ከለዉ ይውጭጩ። መን ተዛሪብዎም እንተኢልኩምኒ እቲ መንፈስ ናይ እግዚኣብሔር እቲ ህልውና ናይ እግዚኣብሔር ኣታ ከም ዘለዎ ኣያ ቀፅሎም እዩ። ድገርመኩም ማዕፆ ዕፀው እየ ድብሎም ነይረ። ሓሙስ ሓሙስ ትምህርቲ ነይሩ። ሓሙስ ሓሙስ ማለት እዩ። ሕጂ በዓል ኣውስትራልያ ገለ ገለ ኣለዉ ኣገልገልቲ እናመሃርኩ በዚ ውጭጩ በዚ ውጭጩ በዚ ይኸዱ ስለ ዝነበሩ ኣታ ማዕፆ ዕፀው ዕፀው ኢና ንብል። ምክንያቱ ዘሊሎም እዮም ዝኸዱ፣ ኣይክእልዎን እዮም እቲ መንፈስ። ሓደ ግዜ ዝከረኒ ካብ ድሕሪት መፂኡ ሽጋራኡ ገሊኡ ገሊኡ ምፅኡ ኣብዚ እግረይ ክድብርዮም ዝበለ ንሱ ምስ ወደቐ ብድሕሪኡ ደላ፣ ንሱ ምስ ወደቐ ብድሕሪኡ ደላ። ሕጂ እንታይ ክብለኩም ደለ መንፈስ እግዚኣብሔር ኣባይ ኣባኹም ከሎ ኣጋንንቲ ድማ ኣይኽእልዎን እዩ። እቲ ክብሩ ክገልፅ ይደሊ፣ ሓይሉ ክገልፅ ይደሊ፣ ህላውነቱ ክገልፅ ይደሊ። ኣታ ድንዙዝ ኣምላኽ ኣብ ጉባኤ ክግለፅ ኣይደሊ። ኣሜን በሉ ሓንሳብ። ብኸመይ እዩ ዝኸይድ ተይልኩምኒ እቲ ቅንዓት ምስ መፀ እቲ ሓይሊ ከዓ ይግለፅ። ስለዚ ካብቲ መጀመርያ እቲ ሓደ ዝሓለፈ ግብሪ እምነት ኢልና ኢና። ሕጂ ከዓ እዚ ምሕዋይ ድብል እዚ ቆራፅ ናይ እምነት መንፈስ ድብል ንኣምላኽ የሐጉሶ እዩ። ጓል ትኹን ወዲ ይኹን ዝኾነ ይኹን ግን ኣብ መንፈስ ውሽጢ ስቕ ኢሉ ቁጥዓ ይምልኦ እዩ። ኣጋንንቲ ምሳና ከምልኹ የብሎም። ብቲ ድሓልፎ ፍጹም መንፈስ ብሰላም ክነብር የብሉን። ኣብቲ ኣነ ዝነብረሉ ከባቢ ኣታ ብሰላም ክድቅስ የብሉን። ክውጭጭ ኣለዎ፣ ክግዛእ ኣለዎ፣ ክኸድ ኣለዎ ድብል በቃ ናይ ቁጥዓ መንፈስ ዘለዎ። ኣታ እስከ ኣሜን በሉ። ናይ ብሓቂ እኮ ይነግረኩም ዘለኹ። ሕጂ ሰፈሮም ተልቅቖም፣ መገዶም ተልቅቖም። እዝከረኒ ኣብ ሳውዝ ኣፍሪካ ምስ ኸድና ዘሰብ ከምዚ ፎቅ እዩ። እታ ቸርች 15 ዓመታ እያ። ፓስተር ቁልና ድበሉ ማለት እዩ። ራስተንበርግ ዝበሃል ዓዲ የላን እምበር ማዕዳ እቲ ንሕና ነምልኸሉ ቸርች 15 እዩ። ኣብ ጥቓ ከዓ ክልተ ፍሉጣት፣ እቲ ሓደ ወዲ ጋና እዩ፣ እቲ ሓደ ከዓ ወዲ ናይጀርያ እዩ። ሓያላት ጠንቆልቲ ኣለዉ፣ ላይሰንስ ኣለዎም። ሕጂ ካብቲ ናብቲ ቸርች ድኣቱ ህዝቢ ናብኦም ድኣቱ እዩ ዝበዝሕ። እቶም ፍላየር ናቶም ድዕድሉ ጥራይ ኣብቲ ታሕቲ ብዙሓት እዮም፣ 10 ገለ ገለ ድኾኑ እዮም። ሕጂ ዘይብልዎ የለን። ኣብቲ ውሽጢ ግን ድገርመኩም እተን ድመላለሳ እንታይ እየን ድገብራ ተኢልኩምኒ፣ at the same time ብዘይ ምንም ቃንዛ ብዘይ ምንም ነገር በቃ ኣፖርሽን ንገብር ኢና ይብሉኻ። ላይሰንስ እዮም። እሽዑ ገይረን እየን ድወፃ ኣብኡ። ስለዚ እንታይ ኢለዮም፣ ንሕና ኣብዚ ነምልኽ፣ ህፃናት ኣብዚ ይሞቱ፣ ብምንም ተኣምር ፍቃድ እግዚኣብሔር ኣይኮነን። እስካብ ደይ ተቆጣዕኻ እግዚኣብሔር ወላ ሓንቲ ይገብር እዩ። ስለዚ ኢለዮም ወይ ንሕና ንውፃእ ወይ ንሶም ይውፁ። እስከ ኣሜን በሉ ሓንሳብ። እስከ ኣብ ሰፈረይ በሉ እቶም ሰባት፣ ወይ ኣነ ክነብር ወይ ኣነ ክገዝእ ወይ ተሓሳዊ ይግዛእ። ክልተ ግዝኣት ዝበሃል የለን። ክልተ መግዛእቲ የለን። ክልተ ሓይሊ የለን። ክልተ ኣገዛዝኣ የለን። ክልተ ሰብ ስልጣን የለን። እቲ ሓደ ይገዝእ፣ እቲ ሓደ ይወፅእ፣ እቲ ሓደ ይስዕር፣ እቲ ሓደ ይኽእል። ናይ ብሓቂ እኮ ነግረኩም ዘለኹ። ኣብ መገድኹም ዘሴም። ስለዚ እንታይ ክንገብር ጀሚርና? ሰይጣን ንዑቕ እዩ ኢልና። ሳሚ ምስ ተወለደ፣ ሳሚ ዝበልኩሉ ምክንያት ከዓ ክነግረኩም እየ እግረ መንገዲ። ልክዕ ምስ ተወለደ፣ by the way፣ በቃ ኣብ ሰለስተ መዓልቲ ኢና ናብቲ ጸምጸሎት ኣቲና። ኣብዛ ምንጻፍ እዩ ዓብዩ። መስክረልኩም እየ ቅድሚ ሕጂ። ንጽሊ፣ ንተሓጻጸብ እግርና፣ እቲ እግርና ተሓጸብናዮ፣ ናብቲ ኣፍ ደገ ናብኦም ንደፍእ እሞ፣ ንዓኹም ካልእ ኣይኮነ። እቲ ናይ ቅዱሳን እግር ተሓጸብናዮ፣ ንሱ እዩ ደባርረኩም ንብሎም። ንጽሊ፣ ኣብኡ ንደፍኦ እቲ ተሓጻጸብናዮ እግርና። ንጽሊ፣ ኣብኡ ንደፍኦ ኣብቲ ኣፍ ደገ። ለይቲ እዩ፣ እሶም የለውን። ኣብቲ ኦፊሶም ማለት እዩ። ልክዕ ኣብ መበል 30 ወዲእና ኣለና። ሕጂ ካብ ጽባሕ ግና ንሕና ኢና ንነብር ኢልና ኣዊጅና ከይድና ገዛ። ወዲእና 30 መዓልቲ። እዚ ስብኣይ ንግሆ ምስ መጸ ንሕና ምስ ከድና እንታይ ከም ዝኾነ ይፈልጥን እንታይ ከም ዝሃረሞ ይፈልጥን። ካብ ላዕሊ ብዝበሎፎን እዩ። እዚ ገዛ ከምዚ ናይ ካናዳ ካርቶን ከይመስለኩም። ከመይ ዝበለ ገዛ እዩ። ገለ ቀዲዱ ኣብ ውሽጢ ድነበረ ዓብዪ ጣኦት ከምዚ ናይ ርእሲ ሰብ ድመስል ንዕኡ ሃሪሙ እቲ ውሽጢ ድዓጥንሉ ገለ ድገርመኩም ርእሲ ጨራሩ ኣሎ፣ ርእሲ ሰብ ኣሎ፣ ዘይለ ጉድ የለን። ናይ ዶላር ፎርጅድ ዶላር መቐመጢ ክልተ ዓበይትኡ ገዲፍዎ ድኸደ ብግድ ሰይርና ምስ ከፈትናዮ ፖሊስ ጸዊዕና መዓት ፎርጅድ ዶላር እየ ነግረኩም ዘለኹ። ዘይለ የለን። ከምዚ ደም ድብሉሉ ድቀብእሉ ቦታ ኣሎ። ኣብ ማእኸል ከተማ እኮ እዩ ዝኸውን። ነቲ ኣፖርሽን ድገብርሉ ድቀብርሉ ድሓፅብሉ እቲ ደም ሓፂቦም ውሽጣ ውሽጢ ድሰድሉ ኣሎ። መዓት እዩ ደሎ በቃ ብሓፂሩ ግን ድገርመኩም ምስ ቀደደ ልክዕ ኣነን ሓደ ወንዴ ድበሃል ኣሎ እስራኤል ኣሎ ክንኣቱ ክንብል መናፍስተይ ተቆጢዖም ኣባሪርኩምለይ ደሓን ንራኸብ ኢና ኢሉ ከም ዘለዎ ገዲፍዎ ኸይዱ። ኣፀራሪና ኩሉ ገይርና ሃና ትበሃል ዘማሪት ነይራ ሓፍትና ምሳና ማለት እዩ ኳየር። እስኺ ኣብዚኣ ትዝምሪ፣ ኣብዚኣ ከዓ ፀጉሪ እያ ትምሽጥ፣ ፀጉሪ ክትምሽጥ እዩ። ኩሉ ፀራሪና ንዕኦም ኣባሪርና ናይ ሓፍትና ፀጉሪ መምሸጢ ቦታ ገይርና እዩ። እስከ ኣሜን በሉ ሓንሳብ። ግን እንታይ ነግረኩም ደለ ብድሕሪኡ እቲ ከባቢ እቲ ፈፂሙ ፀሪዩ። ተና መናዝር ነበራ፣ ገለን ነበራ፣ ገለን ነበራ። ኣብዚ ክብለኩም ዘለኹ ግና መጀመርያ እቲ ቁጥዓ ይምፃእ። እስከ ሓንሳብ እቲ ቁጥዓ ይምፃእ በሉ። በኢየሱስ ስም ግዝኣትኩም ይመለስ። ኣተናብራኹም ይመለስ። እቲ ተዋሃበኩም ናይ እግዚኣብሔር ጸጋ ይመለስ። ኣብ ሰፈርኩም ገዛእቲ ኩኑ። ሃሌሉያ። ነዚ ጎይታ ኢየሱስ ክርስቶስ ነቲ ሓያል ምስ ኣውፅኦ፣ ምስ ኣባረሮ፣ ብድሕሪኡ ብብኤለዘቡል መንፈስ እዩ ደውፅሉ ኢሉ። ኖ፣ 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 ኖ። ሓንቲ መንግስቲ ክክሕድሕዳ ኣይትቃወምን እያ። ተዘይኮይና ኣይትነብርን እያ። እንታይ ደኣ ኣነ እየ ሓያል፣ ሓያል ስለ ዝኾንኩ ነቲ ቤት ሓያል ዝነብር ኣባሪረ እየ እቲ ቤት ባዶ ገይረ እዩ። ኣሜን በሉ ሓንሳብ። በኢየሱስ ስም ሓያል መንፈስ ኣብ ውሽጥኹም ኣሎ። ነዚ ጎይታ ደኽብር መንፈስ። ኣታ ናይ ብሓቂ ኣይነግረኩም ዘለኹ። ብርቱዕ ናይ እግዚኣብሔር ክብሪ ኣብ ውሽጥኹም ዘለኩም ሰባት እዩ። ስለዚ ኣማኒ ክድንዝዝ የብሉ። ስለዚ እቲ ናይ መጀመርያ ነገር ጎይታ ባህ ድብሎ በቃ ስቕ ኢሉ ብድመላለስ ኣማኒ ዘይኮነሲ ውሽጡ መንፈስ ብድመልኦ፣ ውሽጡ ቁጥዓ ብድመልኦ ናርአየ በኢየሱስ ክርስቶስ። ዋይ፣ ዋይ፣ ዋይ። ሎማዓንቲ ብብዙሕ ምስክር ከጽግበኩም እዩ። ጎይታ ሰናይ ነገር ገይሩለይ ይብላይ በዚ ወብ ሰሙን እዚ። እንታይ ክምስክሮ እዩ ባዕሉ ሓደ ሓውና፣ ኣብ ሱዳን ደጠመቕናዮ ሓደ ሓው ነይሩ። ሕጂ ከምዚ ህይወቱ እንታይ ሽሙ ይኮነን። ከምዚ ብዙሕ ከምዚ ኣክቲቭ ኣይኮነን። ሃንደበት ካብ ሱዳን ወፂኡ ናብ ግብፂ ክኸድ ግን ኣብ መንገዲ ጎይታ ተራኺብዎ። ጎይታ ምስ ተራኸቦ እዚ ሰብ ተለዊጡ። ሕጂ ግብፂ ምስ ከደ፣ ባይ ዘ ወይ ምስ ሰበይቱ ተፋቲሑ ካብ ዝፋታሕ 11 ዓመት እዩ። ካብ ደገ ከዓ ወሊዳ ማለት እዩ። ኣብ ግብፂ ላሰ። ሕጂ እዚ ወዲ ምስ ረኸቦ ጎይታ ብድሕሪኡ ንዓኣ እውን ይቕሬታ ኢልዋ፣ ገለ ኢልዋ። ግን እንታይ ኮይኑ እንተኢልኩምኒ፣ ይጾም ይጽሊ፣ ይጾም ይጽሊ። እስኻ ዲኻ ትጾም ትጽሊ ዘለኻ ዋላ ካልእ? ኖ፣ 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 ፓስተር፣ ውሽጠይ ዝኣተዎ ነገር ምትረዳእኻ ገልቢጥዎ እግዚኣብሔር ውሽጠይ። ግን ትፈልጡ ዲኹም? በቃ ምስ እግዚኣብሔር ኮንነት ድሕሪ ነዊሕ ግዜ በዚ ኤድመንተን ኣከባቢ ውፅእ ኢልካ ሓንቲ ንእሽተይ ከተማ ኣላ። ቅድሚ ኦረዲ 8 ወርሒ ገይሩ መፅዩ። ምስ መፀ ኣብ ምድሪ ካናዳ ርእይዎ። ብጀካ ናይ 20 መዓልቲ፣ ናይ 30 መዓልቲ ጾም ጸሎት ካልእ ኣይፈልጥን እዩ። በቃ ይዕጸው ይጽሊ፣ ይዕጸው ይጽሊ። መወዳእታ እንታይ ገይሩ ተኢልኩምኒ? ኣብታ ዝኣትወላ ከተማ ናይዞም ጽዩቓት፣ ናይዞም ናይዚ ዓዲ ባንዲራ ከምዚ ብዓብዩ ተሳኢሉ ብኡ ከምዚ ማይ ትርእየሉ ቦታ ኣሎ። ሕጂ ኣብኡ እዮም ዝእከቡ። እቲ ገዛ ከዓ ከምኡ እዩ። ሕጂ ናይ ከምኡ እዩ፣ እቲ ፍሉጥ እዩ። ውሽጠይ ኣነ ዝናነበርኩ፣ እሶም ከዓ ላይሰንስ ሒዞም እናነበሩ፣ ኣበይ ኣሎ እቲ ናይ እግዚኣብሔር ነገር ኢለ ኢልካ ረጊፀ በኢየሱስ ክርስቶስ ስም ኣነ ኣብ ድጽልየላ ምድሪ ሕጋውነትካ ይድምስሶ ኣለኹ ኢለ ኢሉ። ርኢኹም ዶ? ሕጂ ንሕና ንሓስብ ብካናዳ መንግስቲ ሕጋውያን እዮም፣ መንግስቲ ሕጊ ሂብዎም እዩ፣ መንግስቲ ከምዚ ገይርዎም እዩ። መንፈስ ቅዱስ ከዓ ድብል ኣነ ልዕሊ ካናዳ መንግስቲ እየ፣ ልዕሊ ኣሜሪካ መንግስቲ እየ፣ ልዕሊ ሱዳን መንግስቲ እየ። መንግስተይ ድማ ኣብ ኩሉ እያ ትገዝእ፣ ንኩሉ ሓይሊ ግዝኣት ድማ ተድቅቕ እያ ይብለካ። ግን እቲ መንፈስ እዩ ተውካ በኢየሱስ ስም። ስለዚ ረጊፀዮ፣ ረጊመዮ ኢልካ ብድሕሪኡ ኩሉ ግዜ ኣይትርገጾ። ብርሑቕ ግና ሓንሳብ ንሓዋሩ ረጊመካ እየ፣ ካብዚ ሕጂ ሓይሊ የብልካን ኢለ ኢልካ። ድሕሪ ሰሙን መንፈሰይ ቀስቂስዎ ብኡ ክድ ኢልኒ ኢልካ። ተኸደ፣ እቲ ቀለም ኣጥፊኦም ካልእ ገይሮምዎ። እቲ ገዛ ቀይሮም ካልእ ገዛ ኮይኑ። እንታይ ተፈጢሩ ምስ ተባሃለ ምሕደራ ኣብዚ ኤድመንተን እኳ እዩ። ሙሉእ ካናዳ ሕጂ ሕጋዊ እዩ፣ ሓቀይ ዶ? ምሕደራ ናይታ ከተማ ሽማ ጠፊኣትኒ፣ ለባይ ዘወይ ናይታ ከተማ። እንታይ ይብል? ፈጺሙ ብናትና ሕብረተሰብ ብዓለት ዓሌትና ናይ ሕርሻ መሬት ኣቦታትና ደትረፉልና ኣብዚ፣ እዚ ባንዲራ እዚ ኣብዛ ከተማ እዚኣ ሕጋዊ ኣይኮነን። ኣሜን። ከምዚ ዓይነት ከዓ ሕጋዊ ኮይኑ ይኽእል እዩ። ምንም ናይ ካናዳ ሕጊ ዋላ ዳ ብላዕሊ ይውፃእ እምበር እዛ ከተማ ናትና እያ፣ ይደምስስዎ፣ ፍቓድ እውን ኣይትሃብዎ ኢሉ ናይ ካልእ ቤት ፅሕፈት ገይርዎ ኢልካ። ኣሜን። ድሓር እዮም ነግርዎ ደሎ። ብድሕሪኡ ውሽጠይ ኢሉ በቃ ደውለሉ መስክረሉ ድብል መፂኒ ኢልካ። ደዊሉ ይምስክረለይ። ኣነ ውሽጠይ ተሰራሲሩ። እስኪ ሓንሳብ ውሽጠይ ተሰራሲሩ እስኪ በሉ። ብድሕሪኡ ኣብ ቅድሚ ጎይታ ይነብረኩም። ኣበይ ኣላ ኢለያ፣ ሽማ ክፅዋዕ ኣይደለኹን። ኣበይ ኣላ ኢለዮ። ካይሮ ኣላ። ቅድሚ 11 ዓመት ተፈላለዩ፣ እሞ ከዓ ካብ ካልእ ብድሕሪኡ ወሊዳ፣ እሱ ከዓ ገዲፍዋ ድኸደ። ንዓየ ድሓታ ደለኹ፣ ንታ ሰበይቱ። ብገለ ቁፅራ ይረክብ ይድውለላ። ንጸሊ። እቲ ኣብ ካናዳ ተኣምራት ዝገበረሉ ኣምላኽ ኣብ ሓዳሩ ድማ ሕጂ ተኣምራት ይግበር ኢለ ጸልየ። ዝሓለፈ ክልተ ሰሙን ብኽያ፣ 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 ብኽያ። ሕጂ የማንን ጸጋምን ኣይትበሊ። ሙሉእ ምሕረት ትገብርሉ ምስ ሰብኣይ ክትዕረቕ። ፓስተር ድበልካዮ ሕራይ ተኣምራት እግዚኣብሔር ክቕበል እየ ትብለኒ። ናብኡ ይድውል። በል ኣብዚ ዝጀመረ ተኣምራት ኣብ ቤትካ ከዓ መፂኡ ኣሎ ይብሎ። እንታይ እዩ ምስ በልክዎ፣ ከምዚኣ ኮይና ኣላ፣ የማንን ጸጋምን ኣይትበል፣ ፍቓድካ ይኹን ጥራይ በል ኢለዮ። ሰንቢዱ። ኣእምሮኻ ክዋግአካ ክእል እዩ። ኣምላኽ ግን ዓብዪ ነገር ገይሩ ምስ በልክዎ፣ ፍቓዱ ይኹን ሕራይ ኢለ ኣለኹ ምስ በለ፣ ክልቲኦም ድሕሪ 11 ዓመት። ኣሜን። ኣሜን በል ሓሰብ። ኣሜን። ሕጂ እግዚኣብሔር እዩ ነገራት። እና ኤኒወይ፣ እንታይ እየ ክብል ደልየ፣ እቲ ቁጥዓ ግን ኣብ ውሽጥኹም ይምጻእ። ኣሜን። ጎይታ ብመንፈስ ትቆጥዐ ድብሎ ግን ኣብ ውሽጥኹም መንፈስኩም ይንደድ። ስለዚ እዚ ስለ ዝኾነ እቲ ሓደ ዝኸብረሉ ሕሙማት ክፍወሱ፣ እቲ ከቢድ ናይ ኣጋንንቲ ግዝኣት በቃ ክወፅእ፣ እቲ ናይ ኣጋንንቲ ሲስተም ክስበር፣ ሓደ በዚ ዕዮ እዚ ክኸብር እዩ ኣብዛ ምድሪ ኣቐሚጡና። እስኪ ኣሜን በሉ ሓንሳብ። እስኪ ካብዚ ከርእየኩም፣ ቁሩብ ከርእየኩም እሞ ንኣብነት እስኪ ቁሩብ፣ ዮሃንስ ወንጌል ምዕራፍ 11 ፍቕዲ 40 እንድሕር ርኢኹማ እንታይ ድብል ጎይታ? ንኣልዓዛር መይቱ ምስ በልዎ ነተስኦ ንኸድ ኢና ወይ ድማ ንኽድ ነተስኦ ምስ በለ፣ ሕጂ ስምዑኒ። ትኽ ኢላ ማርያም ኣነ ህይወትን ትንሳኤ እየ ምስ በላ፣ ንማርታ እውን ከምኡ ምስ በላ፣ እዚ ኩሉ ምስ በለ ማርታ ግና ክትማጎቶ ጀሚራ። እወ ኣብ መወዳእታ ዘመን ከም ድትስእ ይኣምን እየ። እንታይ ማለት እዩ? ትንሳኤ እሲ በቃ ኣሚኑ ስለ ዝኾነ ብኣኻ ክትስእ እዩ። ገለገለ ምስ በለቶ ኖ! እስኪ ሓንሳብ ኖ በሉ። ኖ። እስከ ምጽኣት ዘጸቢ መንፈስ የብለይን በሉ። በኢየሱስ ክርስቶስ ስም። ኣሜን። ዝዓዪ መንፈስ እዩ ዘለና። ኣሜን። ዝንቀሳቐስ መንፈስ እዩ ዘለና። ኣታ ንዚ ጎይታ እዚ ኣብ ምድሪ ዝገልጾ መንፈስ እዩ ዘለና። ኣሜን። ኖ ሕጂ ኢልዋ። ካብኡ እንታይ ኢልዋ? እንተተኣምንሲ ክብሪ እግዚኣብሔር ትርኢ ዶ ኣይበልኹኪ? እስኪ ሓንሳብ ኢድኩም ላዕሊ እሞ ዘርጊሑ ኣብ ኩሉ ጉዕዞይ በሉ። ኣሚነ ዝንቀሳቐሶ፣ ኣሚነ ዝገብሮ፣ ብመንፈስ ዝኸዶ ክብሪ እግዚኣብሔር እዩ ዝገልጽ። ሰይጣን ይዋረድ፣ መርገም ይዋረድ፣ ሓጢኣት ይዋረድ፣ እታ ኢየሱስ ግን ይኸብር። ኣሜን። ኣሜን በሉ ሓንሳብ። ስለዚ ትኽ ኢሉ እንታይ ኢልዋ? ናይ ኣልኣዛር ምትሳእ፣ ናይ ኣልኣዛር ኣርባዕተ መዓልቲ ገለ ጥራይ ኣይኮነትሲ፣ ኣነ ድበልኹኪ ነገር ኣሎ። እንታይ እዩ? እንተ ተኣምኒ፣ ንዚ ነገር እዚ ሕራይ እንት ትብሊ፣ እቲ ናይ መወዳእታ ዘመን ትብልዮ ዘለኺ፣ ናብ ለማዓንቲ ኣብጺኺ፣ ምሳይ ተትሰማማዕኺ፣ ኣእምሮኺ ኣረንጅ እንድሕር ኮይኑ፣ ሕጂ እዩ ክብሪ እግዚኣብሔር። ኣሜን። ሓንሳብ ሕጂ እዩ ክብሪ እግዚኣብሔር በሉ። እምነት ሕጂ እዩ እስኪ በሉ። እምነት ሕጂ እዩ። ምስምማዕ ሕጂ እዩ። ጎይታ ስጉምቲ ንደሊ ሕጂ እዩ። ኣሜን ዶ ብሩኻት? ስለዚ ከምኡ ኢሉላ ዘሎ። ስለዚ እንታይ ኢልዋ? እንተ ተኣምንሲ ክብሪ እግዚኣብሔር ክትርኢ ዶ ኣይነገርኩኪ? እንታይ ማለት እዩ ክብሪ እግዚኣብሔር? ፈውሲ ጥራይ ደይኮነ፣ ምትስኡ ጥራይ ደይኮነ፣ ቡቲ ድገብሮ ጎይታ ክብሪ እዩ ድገልጽ። ስለዚ ሓንቲ ሓደራ ክነግረኩም፣ ካብ ክብሪ ክብሪ እናበልኩም ሱቕ ኢልኩም ትነብሩ፣ እቲ ክብሪ ኣብ ህይወትኩም ድገሃደሉ ዋጋ፣ እቲ ክብሪ ኣብ ህይወትኩም ድግለጸሉ፣ ኣታ እዚ ጎይታ እዚ ኢልኩም ምስኡ ሰናይ ነገር ትሰማምዑ። ኣሜን። ኣሜን። ስለዚ ጎይታ ከምኡ ገይሩ ገሊጽዎ። ስለዚ እቲ ኣብኡ ናይ ኣልኣዛር ምትሳእ ንጎይታ እንታይ እዩ ገይርዎ ተኢልኩምኒ? ክብሪ እዩ ገሊጽዎ ንኣምላኽ። እስኪ ሓንሳብ ክብሪ እዩ ገሊጽዎ በሉ። ደጊምኩም እስኪ ግብረ ሃዋርያት 4 ፍቕዲ 16 ንብሎ እዩ። ቀልጥፉ። ብስም የሱስ ክንብበ። ግብረ ሃዋርያት 4:16። ካብ ዋዕላ ከግልሱ ኣዘዝዎም እሞ፣ ኣሉ ክንብላ ዘይኮነልና፣ ኣብ የሩሳሌም ኣብ ዝነብሩ ኩላቶም እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ክንገብር ኢና ኢሎም ተመኻኸሩ። እስከ ኣሜን በሉ። ኣሜን። እንታይ እዮም ኮይኖም እንታይ ኢልኩምኒ? ኣብቲ ናይ ሰሎሞን ሰናይ መመላለሲ ድበሃል እቲ ሽሙ ሰሎሞን ሕንቅልተይ ድፈትሐሉ፣ እቲ ጠቢብ ድበሃል ሰሎሞን ድመላለሰሉ፣ እሱ ስለ ድመላለስ ሰናይ እዩ ስሙ። ጽቡቕ ሽም ኣለካ በል። እስኪ ኣሜን በሉ። በኣምሓርኛ እንታይ ድብሎ? መልካም የሰሎሞን መመላለሻ እዩ ድብሎ። ንምንታይ? ኣብኡ እዩ ጥበብ ተፈቲሑ። በቃ ክልቲኤን ቀቲለን ወደን ኣነ ዶ ኣነ ናተይ ናተይ ክብላ ከለዋ ጥበብ ኣብኡ እዩ ተፈቲሑ። ሰሎሞን ድመላለሰሉ ጥበቡ ድፈትሐሉ። ንግስቲ ሳባ ኣብኡ እያ እቲ ጥበብ ሪኣቶ። ስለዚ ዘርፈፍ ክብል ከሎ እሱ መልካም መንገድ እዩ ድበሃል። እንታይ ማለት እዩ? ብጥበብ ስለ ድመላለሰሉ፣ ነገር ብምፍታሕ ስለ ድመላለሰሉ መገዱ ከምዚ መገዲ ኢየሱስ እዩ። ናዝሬት ወዲ ኢየሱስ እንድሕር ርኢኹሞ ግብረ ሃዋርያ ምዕራፍ 10 ፍቕዲ 38 እግዚኣብሔር ንበዓል ናዝሬት ንኢየሱስ ክርስቶስ ብሓይሊ ቀብኦ፣ ንሱ ድማ ሰናይ እናገበረ ተመላለሰ። እንታይ ማለት እዩ? እቲ ምምልላስ ኢየሱስ መልካም እዩ፣ ሰናይ እዩ። ስለዚ ሰሎሞን ናይ ጥበብ ሰብ፣ ችግር ዝፈትሕ ሰብ፣ መንፈስ ኣምላኽ ዝሓዘ ሰብ ስለ ዝኾነ ድመላለሰሉ ሰናይ ምምልላስ እዩ። ስለዚ ሓደ ነገር ክነግረኩም፣ ኣብቲ መንፈሳዊ ህይወት እንድሕር ኮይንኩም መገድኹም መገዲ ሰናይ ይበሃል። ትረግጽዎ ሰናይ ይበሃል። ትንቀሳቐስሉ ሰናይ ይበሃል። ኣታ እስከ ኣሜን በሉ። እዚ ሰብ እዚ ግን ኣብቲ ሰናይ ድበሃል ወይ ድማ ኣብቲ መልካም ድበሃል ቦታ ኮይኑ ሰናይ ደይረኸበ ሰብ እዩ። ማለት ንግሆ ጸይሮም ይመጹ እሞ በቃ ፓራላይዝ እዩ። ኣብኣ ኮፍ የብልዎ፣ ምሉእ መዓልቲ እናለመነ ይውዕል፣ ገንዘብ ሓጨው ኣቢሎም ይኸዱ። እታ ቦታ ታሪኸኛ ቦታ እያ። ንግስቲ ሳባ ተደነቐትላ። ችግረኛታት ችግሮም ትፈትሑላ። ብዙሕ ናይ እግዚኣብሔር ተኣምራት ዘለዋ። ኣብኣ ኮይኑ ግና ኩሉ ግዜ ሰናይ እግዚኣብሔር ከይረአየ ግን ይልምን ነበረ ይብለና። ስለዚ ጴጥሮስን ዮሃንስን ክኣትዉ ከለዉ ርኢ ምስ ኣበልዎም በቲ ናይ ሰሎሞን ጥበብ ብክርስቶስ መሊኦም ብሩርን ወርቅን ገንዘብን የብልናን፣ ዘለና እዚ ኢየሱስ እዚ እዩ፣ ተስእ እሞ ትመላለስ ኢሎም ሕዝ ኣቢሉ ኣተሲኡ ናብቲ ውሽጢ መቕደስ ኣትዩ እሽዑ ተፈውሱ፣ እሽዑ ዘሊሉ፣ እሽዑ ኣምሊኹ፣ እሽዑ ችግር ተፈቲሑ፣ ማዕረ ምስ ሰብ ምስ ኮነ ግራ ኣትይዎ። እዚ ሲ ብስም መን ብናይ መን ሓይሊ ኢኹም ገይርኩሞ ምስ በሎ፣ ምድሓን ብኻልእ የለን፣ ሰብ ዝድሕነሉ ዝተዋሃበ ስም እቲ ንስኹም ዝሰቐልኩሞ እግዚኣብሔር ካብ ሙታን ዘተስኦ ብስም እዚ ኢየሱስ እዚኡ ኣብ ቅድሜኹም ህያው ኮይኑ ዘሎ ምስ በሉ እንታይ ኢሎም? እምበኣር ኣሎ ዘይንብላ ተኣምራት፣ ኣሎ ዘይንብላ ምልክት፣ ኣሎ ዘይንብላ ናይ እግዚኣብሔር ነገር ተራእያ እሞ እንታይ ንግበር? እንታይ ክትገብር ዳ? ኣምላኽ ክብሩ ገሊጹና እንታይ ክትገብር? ኣታ እስከ ሓንሳብ እንታይ ክትገብር እስኪ በልዎ። በኢየሱስ ስም ንዛ ምድሪ እዚኣ ይምነየላ ዘይኮነስ ይኣምነላ ኣለኹ። እታ ሰብ ኣሜን በሉ ሓንሳብ። ሕጂ ረእይዎ፣ ኣምላኽ ናይዚ ሰብ እዚ ህይወት ጥራይ ዘይኮነ ንርእሱ ኣብኣ ገሊጹ ሕጂ። ስለዚ ናይ እግዚኣብሔር ዕዮ ድለይዎ፣ ናይ እግዚኣብሔር ዕዮ ጽምእዎ። ንምንታይ ተይልኩምኒ? ተግባራት ኣእዳው እዩ ድገልጽ፣ ክብሩ እዩ ድገልጽ። ኣነን ንስኹም ድማ ንኽብሩ ትጸዊዕና ክንብል ከለና ስቕ ኢሉ ድንዙዝ ጴንጠ ክንኸውን ዘይኮነሲ፣ ሪሊ ኣብ ቅድሚ እግዚኣብሔር እቲ ንዑ ድምጥን ህይወት ክንነብርን ኣብ ህይወት ውሽጢ ድማ ንዚ ጎይታ እዚ ክንዕድሞ እዩ። ስለዚ እዚ ፈውሲ ድበሃል፣ እዚ ምንጋፍ ኣጋንንቲ ድበሃል፣ እዚ ግዝኣትካ ምቁጽጻር ድበሃል ኣቕሊልኩም ኣይትረእይዎ። በቃ ያዕቆብ ኢሉ ኤልሳዕ፣ እዚ ኤልያስ ከምዚ ከማና ሰብ ነበረ ኢልዎ። እንታይ ማለት እዩ? በቃ ከማና ድደክም፣ ከማና ድፈርሕ፣ ከማና ድድቅስ፣ ከማና ጠምየ ድብል፣ ከማና ውሰደኒ ድብል፣ ከማና ኩሉ ነገር ደምጽኦ እዩ። ሓንቲ መዓልቲ ግን ናይ ጭከና መንፈስ ኣትይዎ፣ በቃ እግዚኣብሔር እዩ፣ በቃ ካብ ኣፈይ ቃል ተዘይኮይኑ ድፍጸም ነገር ኣይሃሉ እዩ። በኢየሱስ ስም እግዚኣብሔር ንከምዚ ዓይነት ጭካኔ የተጽኡ። ጸለየ፣ ሰማይ ዓጸወ ኢልዎ። ጸለየ፣ ሰማያት ድማ ከፈተ ኢልዎ። ንምንታይ ጨኪኑ? ኣታ ካብ ኤልዛቤል ምህዳም ጨኪኑ፣ ካብ ቅተለኒ ምባል ጨኪኑ፣ ካብ ገለ ገለ ጨኪኑ፣ ሓንሳብ መንፈስካ ምስ በርትዐ ትጭክን እሞ እግዚኣብሔር ድማ ናይ ባራይ ቃል ከጽንዕ እየ፣ ናይቶም ሟርተኛታት ግን ድግምቶም ከንቱ ክገብሮ እየ ኢሉ። ሃሌሉያ። ኣሜን በሉ ሓንሳብ። በኢየሱስ ስም እዚ መንፈስ እዚ ክእትወልኩም እየ። ኣዎ ኢለኩም እየ። ኣብ መወዳእታ ናብ ገለ ነገር ክንመጽእ ኢና ኢለኩም እየ። ሰብ ድማ ከምቲ ድመሃሮ ከምቲ ዝሰምዖ ከምኡ እዩ ዝኸውን። ኦኬ። ስለዚ ፈውሲ ክብሪ እግዚኣብሔር እዩ ዝገልጽ። እዚ ምንጋፍ ክብሪ እግዚኣብሔር እዩ ዝገልጽ። ንዚ ኢና ከዓ ተጸዊዕና። ሕጂ ከምዚ ኖርማል ነገር ኣይትረኣዩ። ናይ ብሓቂ ኣይነግረኩም ዘለኹ። ውሽጥኹም ቅንዓት እዩ። እስከ ኣሜን። ኣታ እስከ ኣሜን። ኣታ እስከ ኣሜን። ፕሬዝ ጋድ። እቲ ካልኣይ፣ ናብቲ ካልኣይ ክኸድ እየ። ብፍረ ጽድቂ ብምፍራይ፣ እቲ ንክርስቶስ ብምርኣይ ንመስሎ። እስኪ ፊልጲ 1 ፍቕዲ 11 እስኪ ቀልጢፍኩም። ሰናይ ሮሜ 8:18 ንበለይ። ፊልጲ 1:11። እወ። ንኽብሪ ኣምላኽን ምስጋናኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕ እታ መዓልቲ እቲኣ መዐንቀፊ ዘይብሎም ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ እዚ እልምን ኣለኹ። ድገማ እስኪ ስምዕዎ ሕጂ። ንኽብሪ ኣምላኽን ምስጋናኡን። ንኽብሪ ኣምላኽን ምስጋናኡን። ኦኬ። እቲ ብየሱስ ክርስቶስ ዝርከብ ፍረ ጽድቂ መሊኡ። እቲ ብየሱስ ክርስቶስ ዝርከብ ጽድቂ ብመን እዩ ተረኺቡ? ግን እንታይ ዝኸውን እዩ? ዝፈሪ። ናብኡ ክንኣቱ ኢና። ባይ ዘ ወይ ፍረ ድብል ነገር ክነፍሪ ባህርያትና እዩ። ክነፍሪ ኢና ተወሊድና፣ ክነፍሪ ኢና ተዘሪእና፣ ክነፍሪ ኢና ህይወት ረኺብና። ኣታ ክነፍሪ ኢና፣ ናብኡ ኢና ክንኣቱ። ኦኬ። ክሳዕ እታ መዓልቲ እቲኣ መዐንቀፊ ክሳዕ እታ መዓልቲ እቲኣ መዐንቀፊ ዘይብሎም። ነቲ ፍረ ጽድቂ፣ ነቲ ትውሃቦ ጽድቂ ደፍሪ ሰብ ኩሉ መዐንቀፍታት እዩ ድዓጽዎ። እስከ ኣሜን ብላ ሓንሳብ። ኩሉ መገዲ ዕንቅፋታት ይዓጽዎ። ስለዚ ሰባት ቀልጢፎም ብዘይ ዕንቅፋት ናብቲ ቤት ክኣትዉ ችግር የብሎም። ኣህዛብ ትኽ ኢሎም ናብቲ ቤት ክመጹ ችግር የብሎም። ነዚኦም ትምስክርሎም ከለኹም ከካሕድሕድኩም ከምዚ እንዲኹም፣ ትበኣሱ እንዲኹም፣ ከምዚ እንዲኹም፣ ከምዚ እንዲኹም፣ ከደይ ከማና ኢኹም። እዚ ድብልዎ ኩሉ ሓቂ እዩ። እንታይ ኮይኑ ኣሎ ተኢልኩምኒ? መዐንቀፊ። ፍረ ጽድቂ ምስ ፈረየ ግና ኩሉ መዐንቀፊ ይጸው እሞ ኣበይ ኣለኹም? ድድሕሬኹም ኢና ንስዕብ። እስከ ኣሜን በሉ። ኤኒወይ፣ ናብኡ ይከይድ። ስለዚ እዚ እቲ ክብሪ ኣምላኽን ንምስጋናኡን ተጸዋዕናሉ ሓደ ኣብ ፍረና ኣምላኽ ይኸብር እዩ፣ ክብሩ ድማ ይገልጽ እዩ። እስከ ኣሜን። ኣታ እስከ ኣሜን። ኣብ ዘየፍሪ ሰብ እግዚኣብሔር ኣይከብርን እዩ። ኣብ ዘየፍሪ ሰብ ክብረቱ ኣይገልጽን እዩ። ኣብቲ ደፍሪ ሰብ ግን ክብረቱ ይገልጽ። ስለዚ እቲ ነፍርዮ ፍረ ጽድቂ ንኽብሪ ኣምላኽ እዩ ትኽ ኢሉ ኣብ ምድሪ ድገልጾ። ኦኬ፣ ሰናይ ኣንብበለይ እሞ። ከንብቦ እየ። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበይ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራርዮ እኣምን ኣለኹ። ረእይዎ፣ ሃረርታ ፍጥረት ንምግላጽ ደቂ ኣምላኽ ማለት ክርስቶስ ምስ ተገለጸ ኢና ንግለጽ። ባይ ዘ ወይ ክርስቶስ ከይተገለጸ ድግለጽ ካልእ ችግር ዘለዎ እዩ። ምስ ክርስቶስ ኢና ንግለጽ። ሓንሳብ ምስ ክርስቶስ ኢና ንግለጽ ክበሉ። ልክዕ ምስ ክርስቶስ ትግለጽ ከለኻ ፍጥረት ነዚ ክብሪ እዚኦም ደልዩ። እዚ ድማ ንሕና እውን ምስኡ ምእንቲ ክንኸብር ናይ እግዚኣብሔር ክብሪ እውን ኣባና ምእንቲ ክግለጽ ንክብሪ ተመደብና ሰባት ኢና። ኣታ እስከ ኣሜን በሉ። ዘይተገለጸ ግና ፍጥረት እውን ዋላ ሓንቲ ድርእይዎ የብሎምን። ምስታ ትዋረደት ዓለም እህ እናበሉ እዮም ድነብሩ። ካብ እህ ንኽወፁ እቲ ውልድነት ብክርስቶስ ዝረኸበ ኣማኒ ናይ ብሓቂ ምስ ክርስቶስ ክኸብር ከሎ ንዓይ ንዓኹም ጥራይ ኣይኮነን። እቶም ፍጥረት ሓራ ይወፁ። ኣብ ገለ NIV animals and plants ኢልዎ ኣሎ። ኩሉ እቲ ፍጥረት ኢልዎ ዘሎ። እዞም ትርእይዎ ዘለኹም ብምሉኡ እንስሳ ከይተረፈ ናተይ ናትኩም ብክርስቶስ ኢየሱስ ንረኽቦ ክብሪ ይርድኦም። ንሕና እስካብ ዘይኸበርና እሶም ሓርነት የብሎም። ግደፍዎ እንደ ሰብ፣ ግደፍዎ እንደ ኣህዛብ። ስለዚ ሃረር ካብ በልና፣ ንሕና እውን ብመንፈስና ነስቀርቅር ካብ ኮንና፣ ኣታ ንዚ ኢና ክንብህጎ ዘለና። እስከ ኣሜን በሉ። ክብሪ ንጎይታ ይኹን። ኣብ መወዳእታ ሓንቲ ኢለ ናብ ትምህርተይ ምእንቲ ክኸይድ፣ እዚ ናይ ሕብረት መንፈስ፣ ናይ ሕብረት ጸሎት፣ ናይ ሓድነት ነገር ኣቕሊልኩም ኣይትረእይዎ። ሓድነት ክብሪ እግዚኣብሔር እዩ ዝገልጽ። እስኪ ሓንሳብ ሓድነት በሉ። እስኪ ግብረ ሃዋርያ 5 ፍቕዲ 12ን 13ን ጥራይ ደንበለይ። 5። እወ። 12ን 13ን። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ። ካብቶም ካልኦት ደፊሩ ተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። እስከ ኣሜን በሉ። ሕጂ ረእይዎ። ኩላቶም ድማ፣ እስከ ኩላቶም ድማ በሉ። ብሓንቲ ልቢ። ኣለኹም ዶ ወይ? እቲ ህዝቢ ዝፈርሖም ሓንቲ ልቢ ምዃኖም። ብደገ ደፍርሕ ነገር ኣብ ህይወቶም ዝረእይዎ ክልተ ሰብ፣ ክልተ ልቢ ደይኮነ ሓደ ልቢ ብምህላው እዩ። ስለዚ ካብዚ ሓደ ልቢ ዝተሰ ብደገ ይፍራሑ፣ ብውሽጢ ክብሪ ኣሎ፣ ናይ እግዚኣብሔር ነገር ኣሎ፣ ዓብዪ ጸጋ ኣሎ። ነቲ ትንሳኤ ንምስባኽ ዝሒዞም ነገር የለን። ኣታ እስከ ኣሜን በሉ። እስከ ጎይታ በሉ። እቲ ብደምካ ዝረኸብክዎ ሓድነት ንዕኡ ክሕልዎ፣ ንዕኡ ሃረር ክብሎ ኩሉ ግዜ ጸጋ ኣብዝሐለይ። ኦኬ፣ ሳልሳይ እቲ ጸጋ ክገሃድ ከሎ ድብል፣ ኣብ መበል ረብዓይ ክንርእዮ ኢና። ሎማዓንቲ ግን ናብታ ደለኽዋ ንድሕሪት ክምለስ እየ፣ ናብታ ዝጀመርክዋ። ኦኬ፣ ቀዳማይ ዮሃንስ ምዕራፍ 5 ካብ 1 እስካብ 18 ተማሂርና ክንጽሊ ኢና ሎሚ። ናው ኢና ክንኸድ። ናይ ሎሚ ዋና ኣገዳሲ ትምህርትና ቀዳማይ ዮሃንስ 5 ካብ 1 እስካብ 18 ኣቡተን በለ ኢኻ። ካብዚ ክንብገስ ኢና። እንድሕር ዳ ርኢኹሞ ትምህርተይ ብክርስቶስ ኩሉ ኮይኑልና እዩ ምስ በልኩ፣ ፍረ ድብል ኣብ ቀጻሊ ክንርእዮ ኢና ኢለኩም እየ። እስኪ ፍረ በሉ ሓንሳብ። ደጊምኩም። ሕጂ ደድሊ ተባሪክካ ድብል ኣዋጅ ጥራይ ኣይኮነን። ውሉድ ኢኻ ድብል ኣዋጅ ጥራይ ኣይኮነን። ድሒንካ ኢኻ ድብል ጥራይ ኣዋጅ ኣይኮነን። ተፈዊስካ ኢኻ ድብል ጥራይ ኣዋጅ ኣይኮነን። ነጊረኩም እየ። ናይ ቁልዕነት ናይ መጀመርያ ስቴፕ እዩ። ጸዲቕካ ኢኻ ጥራይ ድብል ኣዋጅ ኣይኮነን። እዚ ነገር እዚ ድፈርየሉ፣ ኣታ እስከ ኣሜን በሉ። ናይ እምነት መንፈስ ንኣትወሉ ፍረ ነፍርየሉ ሰዓት እዩ። እቱም ሰባት ፍረ ነፍርየሉ ሰዓት። ቃል ድማ ኩሉ ግዜ ከምቲ ትሰበኾ ሰብ ከምኡ ኣብ ህይወቱ ከዓ እቲ ቃል ህያው ይገብር ነቲ ሰብ። ኦኬ፣ ስለዚ ካብቲ ናይ መጀመርያ ሎማዓንቲ ንርእዮ እስኪ ዝሓዘ ሰብ የንብበለይ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክርን ንነግረኩምን ኣሎና። 5 ካብ 1 ኢኻ ምሽ? እወ፣ ካብ 1 እስካብ 3። እወ፣ ቀጽል። ምዕራፍ 1 እዩ ዘንብብ ዘሎ። ኖ፣ ምዕራፍ 5። ምዕራፍ 5 እዩ። እወ። እሺ፣ ኣብዚ ከንብባ። እወ፣ ድሓዘ ቀልጢፉ። ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ተወልደ እዩ። ንወላዲ ዘፍቅሮ ኩሉ ኸኣ ነቲ ካብኡ ተወልደ እውን የፍቅሮ። ንኣምላኽ ምስ እነፍቅሮ፣ ትእዛዛቱ እውን ምስ እንሕሉ፣ ነቶም ውሉድ ኣምላኽ ከም እነፍቅሮም በዚ ኢና ንፈልጥ። ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ፣ ትእዛዛቱ እውን ኣይከቢድን እዩ። ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም እንስዕረላ ስዕረት ከኣ ንሳ እምነትና እያ። ንዓለም ዝስዕራኸ እቲ ንየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑ መን እዩ? እቲ ብማይን ብደምን ዝመጸ እዚ እዩ፣ ማለት የሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። እቲ መንፈስ እውን ሓቂ እዩ እሞ፣ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ኸኣ መንፈስን ማይን ደምን ሰለስቲኦም እዮም፣ ሰለስቲኦም ሓደ እዮም። እቲ ብዛዕባ ወዱ ዝመስክሮ ምስክር፣ እቲ ምስክር ኣምላኽ እዩ እሞ፣ ምስክር ሰብ እንቕበል እንተኾይንናስ፣ ምስክር ኣምላኽ ካብኡ ይበልጽ እዩ። ብወዲ ኣምላኽ ዝኣምን፣ እቲ ምስክር ኣብ ውሽጡ ኣሎ። እስኪ ሓንሳብ ወዲ ኣምላኽ ድኣምን እስኪ በሉ። ወዲ ኣምላኽ ዝኣምን፣ እቲ ምስክር እቲ ምስክር ኣብ ውሽጡ ኣሎ። ኣብ ውሽጡ ኣሎ። ኣበይ ኣሎ? ኣብ ውሽጡ። ኣበይ ኣሎ? ኣብ ውሽጡ። ኦኬ። ኣብ ዝሓለፈ እንድሕር ርኢኹሞ፣ እምነት ትብል ሓድሽ ኪዳን ብክርስቶስ ምእማን እያ። የማንን ጸጋምን ደይብላ፣ ብኣይ እመኑ ድበለ ናይ ሓድሽ ኪዳን እምነት ኣብ ክርስቶስ እያ ኢለኩም እየ። ዘኪርኩም ኣሎ? ስለዚ ብኡ ኢልና ቀጺልና ኢና። ስለዚ እንታይ እዩ ድብል ዘሎ እምበኣር? እምነት ኣብ ክርስቶስ ዘለዎ ሰብ እታ እምነት ትበሃል ረኺብዋ ኣሎ። ኣብ ክርስቶስ ዝኣምን ሰብ እቲ ኣምላኽ እምነት ኢሉ ንድደለኹማ ተሽርፉላ፣ ብዝደለኹማ ትትርጉምላ። እታ ትርጉም እምነት እታ ክርስቶስ ወዲ ኣምላኽ እዩ ኢሉ ድኣምን፣ ኣብ ክርስቶስ ድኣምን ሰብ ንሱ ረኺብዋ ኣሎ። ኣሜን። ኣታ እስኪ ረኺብዋ ኣሎ በሉ። ኣሜን። ከም ዝረኸባ ድማ መንፈሱ ባዕሉ ይምስክረሉ እዩ። እስኪ ኣሜን። ኣሜን። እንታይ ይምስክረሉ? ንምንታይ እዩ መንፈሱ ዝምስክረሉ ተይልኹምኒ? ሕጂ ረእይዎ። እቲ የሱስ ክርስቶስ ንሱ ወዲ ኣምላኽ ምዃኑ ዝኣምን፣ ፍቕዲ 1 ንብበለይ ኢኻ። ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ተወልደ እዩ። ረእይዎ፣ የሱስ ክርስቶስ ንሱ ወዲ ኣምላኽ ምዃኑ፣ ንሱ ክርስቶስ ምዃኑ፣ ንሱ እቲ ካብ ሞት ዝተስአ፣ ንሱ እቲ ናይ ብሓቂ ዝእመን ምዃኑ ዝኣምን ዘበለ ኩሉ እንታይ ኮይኑ እዩ? ንገሮም ባቡ። ካብኡ ተወልደ እዩ። ካብኡ ተወልደ እዩ። እስኪ ኣሜን በሉ ሓንሳብ። እስኪ ሓንሳብ ደጊምኩም ክርስቶስ ዝኣመንኩላ መዓልቲ እስኪ በሉ። ካብኡ ተወለድኩላ መዓልቲ። ምስክርነቱ ድማ ኣብ ውሽጠይ ተሓቲሙ ኣሎ። እንታይ ማለት እዩ ተይልኩምኒ? ኣብታ ክርስቶስ ንሱ ወዲ ኣምላኽ ምዃኑ ዝኣመነላ መዓልቲ ሰብ ንሱ ካብ ተወሊዱ ክብል ከሎ ኦረዲ እቲ ሓድሽ ፍጥረት ንብሎ ዘለና፣ ሓድሽ ሰብ ንብሎ ዘለና፣ እቲ ውሽጡ ዝሕደስ ሰብ፣ እቲ ውሽጡ ዝሕይል ሰብ፣ እቲ ኩሉ ነገር ክገብር ዝኽእል ሰብ ኦረዲ ተወሊዱ ኣሎ። ካብ መን? ካብ ቃልን ካብ መንፈስን ካብቲ ሓቀኛ ምስክርነት እቲ መንፈስ ሰብ ተወሊዱ ኣሎ። ሰብ ከዓ መንፈስ እዩ። ውሽጡ መንፈስ እዩ ዘለዎ። ምስ ጎይታ ዝራኸብ ብመንፈስ እዩ። ምስ ጎይታ ዝጽሊ ብመንፈስ እዩ። ዝኣምን ብመንፈስ እዩ። ምስክርነቱ ዘሎ ብመንፈስ እዩ። ማግሮላ ባጋያና መለ ዝጽሊ ብመንፈስ እዩ። ራእይ ዝርኢ ብመንፈስ እዩ። ኣታ እስከ ኣሜን በሉ። ውሽጡ ዘመስግን ብመንፈስ እዩ። ምስ ኣምላኽ ዝራኸብ ብመንፈስ እዩ። ስለዚ ናይ ሰብ መንፈስ ኣብ ውሽጡ ተሓቲሙ ኣሎ። እንታይ ድብል እንታይ ኢልኩምኒ? ካሊ ኢኻ፣ ዓለም ሰዓሪ ኢኻ፣ እዛ ምድሪ ናትካ ኢኻ ትግዛእ። ናይዛ ምድሪ ለውጢ ንስኻ ኢኻ። ናይዛ ምድሪ ምቕያር ንስኻ ኢኻ። ገዛኢ ንስኻ ኢኻ። ክርስቶስ ዝግለጸሉ መንነት ብኣኻ እዩ ዝብል ኣሎ። ኣታ እስከ ኣሜን በሉ ሓንሳብ። ካልእ ኩሉ ምዉት እዩ። ሓያላት ድዮም ምዉታት እዮም። ነገስታት ድዮም ምዉታት እዮም። ፖለቲከኛታት ድዮም ምዉታት እዮም። ኣጋንንቲ ዝበሃሉ ንባዕሎም ውዱቓት እዮም። ኣታ እስከ ሓንሳብ ውዱቓት እዮም በሉ። ስለዚ ረእይዎ፣ ናይ ነገር ለውጢ ዘሎ እቲ ክርስቶስ ንሱ ኣምላኽ ኢሉ ዝኣመነ ከም ብሓድሽ ተወለደ። ካብ መን ተወሊዱ? ካብ ኣምላኽ። ብምንታይ? ብቃልን ብመንፈስን። ኣታ እስከ ኣሜን በሉ። ስለዚ እዚ ውላድ እዚ እንታይ እዩ ተይልኩምኒ? ልዕሊ ዓለም እዩ። ኣታ ልዕሊ ዓለም እዩ። ኣቡ ልዕሊ ዓለም እዩ። ኣሜን። ኣታ ልዕሊ ዓለም እዩ። ልዕሊ ኣጋንንቲ እዩ። ልዕሊ መርገም እዩ። ልዕሊ ሓጢኣት እዩ። ልዕሊ ክፍኣት እዩ። ልዕሊ ውድቀት እዩ። ልዕልቲ ዝወደቐ ሰይጣን እዩ። ልዕልቲ ዝወደቐ ምዉት ዝበሃል ኩሉ እዩ። ልዕልቲ ዝወደቐ መርገም ዝበሃል ኩሉ እዩ። ኣምላኽ እዩ ልዕሊ ኩሉ። እቲ ውሉድ ኣምላኽ ከዓ ብዝኾነ መገዲ ምስ ሓደ ምዉት ነገር፣ ምስ ሓደ ውዱቕ ነገር ሓደ ክትገብሮ ኣይትኽእልን እዩ። ስለዚ ሓንቲ ሓቂ ክነግረኩም፣ ኣብ ምድሪ በይኑ ህያዊ ክርስቶስ እዩ ነይሩ። ክርስቶስ መይቱ ምስ ተስአ፣ ብኡ ምስ ኣመና፣ ንዝመይቱ ዝነበረ መንፈስና ህያው ገይርዎ። ህያው ምስ ገበሮ፣ ኣብ ምድሪ በይኑ ህያዊ ኣነ እየ። ኣታ በይኑ ክገዝእ ዝኽእል እቲ ህያው ዝኾነ መንፈሰይ እዩ። እቲ ምስ ኣምላኽ ስምረት ዝገበረ መንፈሰይ እዩ። እቲ ምስ ኣምላኽ ተሰማምዐ መንፈሰይ እዩ። ባይዘወይ ክነግረኩም፣ እዚ ሰብ ብውሽጡ መንነቱ እንድሕር ደይርድኦ ኮይኑ፣ ሕንፍሽፍሽ ዝበለ ናብራ እዩ ዝነብር። ስለዚ እንታይ ኢልዎ ዘሎ እምበኣር፣ እቲ ክርስቶስ ንሱ ወዲ ኣምላኽ፣ ንሱ ክርስቶስ ኢሉ ድኣምን፣ ንሱ ካብ ኣምላኽ ተወለደ እዩ። ስለዚ ሓደ ነገር ክነግረኩም፣ ብምእማንኩም ክርስቶስ፣ እቲ ናይ ሓድሽ ኪዳን እምነት፣ መሓመድ ኣይኮነን፣ ኣላህ ኣይኮነን፣ ገለ ቡዲስት ኣይኮነን፣ ገለ ዝብሉ ኪዳን ነበረ፣ ገለ ኣይኮነን፣ በይኑ ሓደ ክርስቶስ ኢለኩም ኣለኹ። ስለዚ በዚ ክርስቶስ እዚ ድኣምን እምበኣር እንታይ ኮይኑ ኣሎ? ካብ ኣምላኽ ተወሊዱ ኣሎ። እንታይ ክገብር ተወሊዱ? እስከ ሓንሳብኩም ዘሎ ሰብ እንታይ ክትገብር ኢኻ ተወሊድካ እስኪ በሉ፣ ሊያትኩም ሰባት። ንዓለም ክስዕራ እዩ። እሱ እዩ ንዓለም ዝስዕራ። ኣታ እሱ እዩ ንዓለም ዝስዕራ። ኣታ እሱ እዩ ንዓለም ድስዕራ። ኣታ እሱ እዩ ንዓለም ድስዕራ። ናይዛ ምድሪ ለውጢ እሱ እዩ። ናይዛ ምድሪ ምቅይያራት እሱ እዩ። ባይ ዘ ወይ ክነግረኩም፣ ብዙሕ ሚልዮን ሓያላት ሰባት ናይዘን ሓያላት ዝበሃላ ሃገራት ድኣቀድዎ እቅድ ሓንቲ በይና ምስኪን ትመስል ኣማኒት ኣብ ገለ ኮይና ኣብ ኖርማል ኩርሲ ኮይና ምኽሮም ይበተን ተይላ ብትን ይብል። ዩናይትድ ኔሽን ድዮም፣ 7G ድዮም፣ ገለ ድዮም፣ ሓንቲ ሃገር ነጥፍእ ወይ ከምዚ ንግበር ኢሎም፣ መናፍስቲ ድዮም፣ ጠንቆልቲ ድዮም፣ ሃገራት ድዮም፣ ናብኮዶናጾር ድዩ፣ ኣታ ፈርኦን ድዩ፣ ገለ ድዩ፣ ድኣቀዶ እቅድ ሓንቲ ምስኪን ትመስል፣ ሓደ ምስኪን ንመስል፣ መንፈሱ ግን ናይዛ ምድሪ ገዛኢ ዝኾነ ኣብ ቅድሚ እግዚኣብሔር ኮይኑ ምኽሮም ይበተን፣ ሓሳቦም ይበተን። እዛ ምድሪ እዚኣ ዝበለ ናቱ ምኽሪ ይጸንዕ፣ ናይ ዓለም ምድሪ ከንቱ ይኸውን። ግን ማንም ኣይፈልጣን። ማንም ኣይፈልጣን። ማንም ኣይግምታን። ማንም ኣይርእያን። እዛ ምድሪ ግን ተሽከርክራ። ሓደ ናይ ኣምላኽ ሰብ ከምዚ ኢሉ፣ ንምድሪ ደሽከርክርዋ ወይ ናይ ቃል ሰብ ወይ ናይ ጸሎት ሰብ ኢሉ። ካብኡ እንታይ ከም ዝበለ ትፈልጡ ዲኹም? ገንዘብ መሬት ይገዝእ፣ ጸሎትን ቃልን ግን ነቲ ትገዘ መሬት የናውጾ፣ የፍርሶ፣ ይሃንጾ፣ ይተኽሎ፣ ኣታ ይብንቅሶ። ኣታ እስከ ኣሜን በሉ ሓንሳብ። በኢየሱስ ስም። እምበኣር እቲ መንፈስን እቲ ቃልን ኣባይ ኣባኹም እዩ ደሎ። ኣታ እስከ ኣባይ እዩ ደሎ በሉ። ባይ ዘ ወይ ሒዝኩም ንዶ ትኾኑ? ስለዚ እንታይ ኢሉ ደሎ? እምበኣር እቲ ክርስቶስ ንሱ ወዲ ኣምላኽ እዩ፣ ንሱ ክርስቶስ እዩ ድኣምን፣ ንሱ ካብ ኣምላኽ ተወልደ ምስ በለ፣ ቀጽልለይ። ሕጂ እዚኣ ይደልየ። ንኣምላኽ ምስ እነፍቅሮ ትእዛዛቱ ምስ ንሕሉ፣ ነቶም ውሉድ ኣምላኽ ከም እነፍቅሮ በዚ ኢና ንፈልጥ። ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ፣ ትእዛዛቱ ኣይከቢድን እዩ። ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ንስዕረላ ስዕረትና ከኣ ንሳ እምነትና እያ። ካብ ኣምላኽ ተወልደ ዘበለ ኩሉ ንዓለም እንታይ ይገብራ? እስከ ሓንሳብ ይስዕራ እስኪ በሉ። እታ ንኣምላኽ ንስዕራ ስዕረትና ድማ ኢልዋ። ሕጂ ብኸመይ እዩ ዝስዕራ ንዝብል? እታ ንዓለም ንስዕረላ ስዕረትና ከኣ ንሳ እምነትና እያ። እሳ እምነትና እያ። እስኪ እንታይ ማለት እዩ እምነት? እምነት ሕጂ ሲ ሓደ ንዓይ መምህረይ ዝነበረ ቀደም ማለት እዩ። ኣነ ይሓምኔ፣ ኣነ ይወድቕኔ፣ ኣነ ከምዚ ይከውንኔ፣ ኣነ ከምዚ ይከውንኔ ድብል ይሰርሐሉ ከዓ። እንታይ ከም ዝኾነ ይፈልጥን። ሓደ ግዜ ማላርያ ሓሚሙ፣ ዓሶ ማለት እዩ። ምስ ሓመመ ኣይበልዕ ኣይስተ። ቀዳማይ መዓልቲ ብስብራት ቁስሊ ተፈዊሰ ተጸሚሙ። ካልኣይ መዓልቲ ብስብራት ቁስሊ ተጸሚሙ። ሳልሳይ መዓልቲ ኣይብላዕ ኣይስታይ ኮይኑ። መወዳእታ ሆስፒታል ዶ ንወስደካ ምስ በልዎ፣ ብምንም ተኣምር ኣነ ኣሚነ እየ፣ ኣሚነ እየ። ተደሊኹም ዋላ ካብዚ ኣውፂኹም ቅበሩኒ እምበር ኣሚነ እየ፣ ኣሚነ እየ። ኣብ ራብዓይ መዓልቲ ብድግ ኢሉ ምሳኹም ክበልዕ እየ ኢልዎ። በሊዑ ሓደ ኮይኑ ተፈዊሱ ማለት እዩ። ሰለስተ መዓልቲ ተፈቲኑ፣ ራብዐይቲ መዓልቲ ግን ናፃ ኮይኑ። መዓዝ እዩ ናፃ ኮይኑ? ሆስፒታል ዶ ንወስደካ ምስ በልዎ፣ ኖ፣ ኖ፣ ኖ ምስ በለ። ብድሕሪኡ ሽሙ ምፅዋዕ ኣየድልን እዩ። እምነት ከመይ እያ ኢሎምዎ። እምነት ኣርባዕተ ፊደል። ዋዛ ኣይኮነትን፣ ኣጥቢቕካ ምሓዝ የድልያ እዩ ኢልካ ሽዑ። እስኪ ሓንሳብ እምነት ዋዛ ኣይኮነትን እስኪ በሉ። ኣጥቢቕካ ምሓዝ ግን የድልያ እዩ። ሕጂ ኩሉ ሰብ ድመስሎ እምነት ማለት I believe እዩ ድመስሎ። እምነት ማለት እዚ ከምዚ ኮይኑ ኣሎ እዩ ድመስሎ። እምነት ማለት ከምዚ እዩ ድመስሎ። ኣይኮነን። እምነት ካብ ኣምላኽ ትውሃበና ዓብዪ ጊፍት እዩ። ህያብ እዩ። ኣባና ኣሎ። ኣታ እስከ ኣባይ ኣሎ በሉ። እንታይ እንተኢልኹምኒ፣ እቲ ክርስቶስ ንሱ ወዲ ኣምላኽ ኢሉ ድኣምን ንሱ ኣማኒ እዩ። ንሱ ናይ እምነት መንፈስ ኣለዎ። ንሱ ናይ እምነት ህያብ ተዋሂቡ ኣሎ። ንሱ ኣታ እምነት ዝበሃል ኣብ ውሽጢ ኣላ፣ ተሓቲማ ኣላ። ምስክርነቱ ድማ ኣብ ውሽጢ ኣሎ። እምነት ብጸሎት ኣይኮነትን። እምነት ለሚንካ ኣይኮነትን። እምነት ብገለ ኣይኮነትን። የሱስ ወዲ ኣምላኽ ኣብ ድበልካላ እምነት ኣብ ውሽጥኻ ኣላ። ስለዚ እዛ እምነት እዚኣ እምበኣር እንታይ ኢሉ እምበኣር? ዓለም ትስዕር እምነት እያ ኢሉ። ኦኬ፣ ሕጂ ርእይዎ። ከመይ ገይራ ዓለም ትስዕር ተኢልኩምኒ፣ እቲ ኢየሱስ ንሱ ወዲ ኣምላኽ ምዃኑ ዝኣምን ንሱ እዩ ዓለም ዝስዕር ከዓ ኢልዋ ኣሎ። ኣንብባ እሞ። ንዓለም ንስዕረላ እቲ ንየሱስ ንሱ ወዲ ኣምላኽ ምዃኑ እታ ዝኣምኖ። ንዓለም ንስዕረላ ድማ እምነትና እያ እሞ ትብል ኣምፀያ። ያ፣ ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ንስዕረላ ስዕረት ከዓ ንሳ እምነትና እያ። ንዓለም ዝስዕራ ኸ እቲ ንየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ? መን እዩ? እትረይዎ፣ እቲ ካብ ኣምላኽ ትወልደ ንሱ ንዓለም ይስዕር። ንዓለም ንስዕረላ ስዕረት ኸዓ እምነትና እያ። እቲ ኢየሱስ ክርስቶስ ንሱ ወዲ ኣምላኽ ምዃኑ ኢሉ ድኣምን እንተዘይኮይኑ መን ኸ እዩ ንዓለም ድስዕራ? ስለዚ ረእይዎ፣ እታ ንዓለም ንስዕረላ እምነት ኣባና ኣላ። እንታይ ትብል እምነት? ኢየሱስ ክርስቶስ ንሱ ወዲ ኣምላኽ እዩ። እኽልቲ እያ። እስኪ ሓንሳብ እኽልቲ እያ በሉ። ኣታ ደጊምኩም። ኣይትውሰኻ፣ ኣይትድረባ፣ ኣይገለ ትብላ። እምነት፣ ዓባይ እምነት፣ ነዛ ምድሪ ተንቀጥቅጥ፣ እታ ሓያል እምነት፣ የሱስ ወዲ ኣምላኽ ኢላ ትኣምን እምነት እያ። እዛ እምነት እዚኣ እምበኣር ንዓለም ከመይ ትስዕር ተኢልኩምኒ፣ ላዕልን ታሕትን ረእይዎ ሽዑ። ከመይ ተፍሪ? ከመይ ኢላ ተፍሪ? ከመይ ገይራ ትናወጽ ተኢልኩምኒ፣ እቲ ኣብ ፍቕዲ 1፣ ፍቕዲ 2፣ እንደገና ኣብ ትሕቲ ኣቐሚጥዎ ዘሎ። እንታይ ኣቐሚጥዎ ተኢልኩምኒ፣ እዛ እምነት እዚኣ ንዓለም ክትስዕር ከላ ከመይ ተፍሪ? ቀዳምነት ብዛዕባ እቲ ቃል ኣምላኽ ምእዛዝ፣ ምስማዕ፣ እቲ ቀሊል ዝኾነ፣ እስከ ሓንሳብ ቀሊል በልዎ። ቃል ኣምላኽ ንኣእምሮኻ እዩ ዝሓጽቦ። እስከ ኣሜን በሉ። ኣእምሮኻ ብተሓጸበ ቁጽሪ እምነትካ ፈየኽ ፈየኽ ትብል። ኣለኹም ዶ? ኣእምሮኻ ኣብ ተሓደሰ ቁጽሪ ኣበይ ኣሎ ስራሕ ትብል። ኣእምሮኻ ወሽ ኣብ ዝገበርካዮ ቁጽሪ ኣበይ ኣለዉ ሎማዓንቲ ኣጋንንቲ ትብል ትደሊ። ኣእምሮኻ ኣብ ዝሓጸብካሉ ቁጽሪ ኣነ በቲ ኣምላኽ ዝበለኒ ከምኡ እየ ትብል። ኣእምሮኻ ኣብ ዝሓጸብካዮ ቁጽሪ ኣነ ባህርያት እግዚኣብሔር እዩ ዘለኒ፣ ሎሚ ናይ እግዚኣብሔር ነገር ክገብር እየ ትብል። ውሉድ እየ ትብል። ኣታ እስከ ኣሜን በሉ። ስለዚ ረእይዎ፣ ሒዝዋ ዘሎ ነዚ ዓለም ሸክ ትገብር እምነት፣ ንዓለም ትስዕር እምነት ኣብ ውሽጢ ከላ እሞ ኸዓ ምስክር ዘለዋ ከሎ መን እዩ ሒዝዋ ዘሎ ተኢልኩምኒ? ብቃል ኣምላኽ ዘይተገዝአ ኣእምሮ፣ ብቃል ኣምላኽ ዘይተሓደሰ ኣእምሮ፣ ብቃል ኣምላኽ ዘይተሓጸበ ኣእምሮ፣ እዛ እምነት እዚኣ ንኸይትወጽእ ኣእምሮ ሒዝዋ ኣሎ። ፋሚሊ ዶክተርካ ትዘረበካ፣ ብትምህርቲ ቤትካ ትዘረበካ፣ ብዓድኻ ትዘረበካ፣ ስብኣይካ ድበለካ፣ ሰበይትኻ ድበለትካ፣ ሓበሻ እኮ እስኺ ከምዚ ኢኺ፣ ከምዚ ኢኻ፣ ከምዚ ኢኻ፣ ኣብ ትምህርቲ ናይዚ ኩሉ ተኣኪቡ ኣብዚ ነዚ ዓለም ትስዕር እምነት ከምዚ ገይሩ ሒዝዋ ኣሎ። ኣብ እንቋቑሖ ውሽጢ ዝኣተወት ጫውዒት። ስለዚ እዚ ቃል እናመጸ እንታይ ይገብሮ ነዚ ኣእምሮ? ትምህርትኻ ዝበለካ ሓሶት እዩ፣ ሕጸቦ። ኣዴኻ ዝበለትካ ሓሶት እዩ፣ ሕጸቦ። መንግስትኻ ዝበለካ ሓሶት እዩ፣ ሕጸቦ። ኣከባቢኻ ዝበለካ ሓሶት እዩ፣ ሕጸቦ። ኣምላኽ ዝበለካ ንሱ እዩ ሓቂ፣ እሱ ልዕሊ ኩሉ እዩ እሞ ግዛእ እዩ ዝብለካ። እታ በኢየሱስ። እስከ ኣሜን በሉ ሓንሳብ። ሕጂ ርኢኹሞ ዶ? ቃል ኣምላኽን ቤት ትምህርትናን ቃል ኣምላኽን ኣተዓባብያናን ቃል ኣምላኽን ንነብሮ ናብራ ብምንም ተኣምር ኣይመሳሰልን። ኣይመሳሰልን። ኣታ ሰብ ኣይመሳሰልን። ኣእምሮኻ ትኽ ኢሉ ካብ ስራሕካ እዩ ዝጅምር፣ ካብ ትነብሮ መነባብራኻ እዩ ዝጅምር። ውሽጥኻ ዘሎ ቃል ኣምላኽ ከዓ ኣታ እስኻ ኪድ ጥሒስካ ውፃእ ትኽእል ኢኻ እዩ ዝብለካ። ኣታ እስከ ኣሜን በሉ። ነዚ እኮ እዩ ኣንተ ወሰን ናይ ጎይታ ባርኮ፣ ጎይታ ብሰላም ደቂሱ ይብል ነይሩ። ንደቀ መዛሙርቱ ግን ሰላም ኣይኮነን። ኣብ ውሽጡ ኢየሱስ ማዕበል ይናወጽ፣ ማዕበል ይዳፋእ። ሰይጣን ባዕሉ ኣለኹ ኢሉ ነታ መርከብ ሓፍ ኣቢሉ ግልብጥ የብላ። ሰላም እዩ። ድዋግኦ ኣእምሮ የለን። እስከ ሓንሳብ ድዋግኦ ኣእምሮ የለን በሉ። ስለዚ ረእይዎ፣ ማዕበል ከም ዝመጽእ ፈሊጡ ኣሎ፣ ከም ትናወጽ ፈሊጡ ኣሎ። ግን በቃ ብሰላም። እንታይ ማለት እዩ? ልዕሊ ማዕበል እየ፣ ልዕሊ ነውፂ እየ፣ ዋላ ሰይጣን መፂኡ ድፍእ ተበላ፣ ንዓ ክደፍእ ንባዕሉ ክኣቱ እምበር፣ ኣነ ኣብቲ ባሕሪ ብሰላም እየ። ደቀ መዛሙርቱ ግን፣ ጎይታ ክንጠፍእ ዶ ግዳ ይብለካን? ረእይዎ ሕጂ ኣእምሮ። እንታይ ማለት እዩ? ተደቂሱ ቀልጢፍና ንመውት ኢና። ተነቒሑ ግን ወይ ገለ ክጽሊ ወይ ገለ ክገብር እዩ። ጎይታ ግን ይደቅስ ይንቃሕ፣ ኩሉ ግዜ ሰላም እዩ። ስራሕ ይሃልኻ ይሃልኻ፣ ናብራ ይሃልኻ ይሃልኻ፣ ዶክተር ሓሚምካ ይበልካ፣ ጥዕና ኣለካ ይበልካ፣ ናብራኻ ከምዚ ይበልካ ከምዚ ይበልካ፣ ኣታ ትቃል ዝብለካ እዩ ሓቂ። ኣብዚ እዩ ዘሎ እቲ ሽግር። ስለዚ ንዕኦም ጎይታ ተነቒሑ ገለ ነገር ክገብር እዩ፣ ተዘይነቒሑ ክጠፍኡ እዮም። ስለዚ ተሲኦም ጎይታ ክንጠፍእ ዶ ግዲ የብልካን? እስከ ሓንሳብ ኢድኩም ላዕሊ ዘርግሑ። ናብራይ ዝበለኒ እውን ኣይኮንኩን፣ ቤት ትምህርተይ ዝበለኒ እውን ኣይኮንኩን፣ ኣከባቢየይ ዝበለኒ እውን ኣይኮንኩን፣ ኩሉ ኣእምሮይ ዝብለኒ እውን ኣይኮንኩን። ቃል ኣምላኽ ዝበለኒ ከምኡ እየ። ነፍሰይ ብቃል ኣምላኽ ነቲ ሰዓሪ ዝኾነ መንፈሰይ፣ ነቲ ገዛኢ ዝኾነ መንፈሰይ፣ ነቲ ካብ ኣምላኽ ዝተወለደ መንፈሰይ እናግዛእኽዋ ኣሜን ክትብል እየ ድገብራ። ብቃል ኣምላኽ እየ ኣሜን ደብላ። ንመንፈሰይ እምበር ንነፍሰይ ኣይግዛእን እየ። ኣታ እስከ ኣሜን በሉ። ኣታ እስከ ኣሜን በሉ። ውሉድ ኢኻ ድብለካ መንፈስካ እዩ። ጻድቕ ኢኻ ድብለካ መንፈስካ እዩ። ቅዱስ ኢኻ ድብለካ መንፈስካ እዩ። ሰዓሪ ኢኻ ድብለካ መንፈስካ እዩ። ተፈዊስካ ድብለካ መንፈስካ እዩ። ብሩኽ ኢኻ ድብለካ መንፈስካ እዩ። ነፍስኻ ግን ከመይ ገይሩ፣ ብኸመይ፣ ከምዚ እንዲኻ፣ ከምዚ እንድዩ፣ ናብራኻኸ፣ መርገትካኸ፣ ሕማምካኸ፣ ቁስልኻኸ፣ ኸ፣ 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 ኸ እናበለት ኖ ኢልካ ምስ ገዛእኻያ ናይ እምነት ሓይሊ ይግለጽ። እስከ ኣሜን በሉ ሓንሳብ። ስለዚ እቲ ኣብ ላዕልን ኣብ ታሕትን ኣቐሚጥዎ ደሎ እቲ ነቲ መንፈስና ንኽግለጽ ነፍርየሉ ፍረ እዩ። ስለዚ ነፍሲ እንድሕር ድሒና፣ ነፍሲ እንድሕር ድሒና፣ ኣብዚኣ ተዛሪበ፣ ባይ ዘ ወይ፣ ገለ ኣሕዋት ክጽልየ ደልየ ኣለኹ ሎማዓንቲ። ነፍሲ እንድሕር ድሒና፣ እስከ ሓንቲ ኣብ ጴጥሮስ ከርእየኩም እሞ፣ ሰናይ ሓወይ ጴጥሮስ ክንበለይ። ቀዳማይ ጴጥሮስ 1 ካብ 8 እስካብ 9 እስኪ ንበለይ። ምዕራፍ 1? እወ። 8፣ 9? እወ። ኦኬ። ኣንብቦ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብእኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገር ክቡር ሓጎስ ክትሕጎሱ ኢኹም። ድገማ፣ ድገማ በጃኻ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብእኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገር ክቡር ሓጎስ ክትሕጎሱ ኢኹም። ኣሜን። እንካባ ካብዚአን ጀሚርካ ዘር እንግሊዝኛ ንብበለይ። ኩለን ካብታ መጀመርያ ደላ ስምዕዋ ኢኹም ኣብዚ በጂ። ኦኬ። ናይ ኩሉ ቨርሽን ደለዋ እንግሊዝ እያ፣ ባይ ዘ ወይ። ኣየነይቲ ኢኹም? ኩለን ኣንብበን። እተን ቨርሽናት እናነገርካና። Yeah, okay. Receive the end of your faith, even the salvation of your soul. American Standard Version, receive the end of your faith, even the salvation of your soul. Bible in Basic English, for so you have the true end of your faith, even the salvation of your soul. Durban Bible Translation, receive the end of your faith, the salvation of your soul. Douay-Rheims, receiving the end of your faith, even the salvation of your soul. Noah Webster Bible, receiving the end of your faith, even the salvation of your soul. ከምኡ እናበለ ይቕጽላ። ሕጂ ናብታ ትግርኛ ትመለስ እሞ ሓንቲ ካልእየኩም ደለኹ ነገር ኣላ። ኣብዚኣ ናብ ዝቕጽል ስለ ንኸይድ። እታ ናይ ትግርኛ ምባል፣ እታ ሓንቲ ወደ ንበብካያ ናትካ። ስምዕዋ። ነዚ ከይረኣኹምዎ እተፍቅርዎ ሕጂ ነዚ ከይረኣኹምዎ እተፍቅርዎ ማለት እቲ ኢየሱስ ንሱ ክርስቶስ ምዃኑ ደኣመነ፣ ንሱ ካብ ኣምላኽ ተወሊዱ ኢልዎ ደሎ፣ እዚ ኢየሱስ እዚ ኣብ ዝፋኑ ኣሎ። ብእምነተ መንፈስ ንርእዮ ኣለና፣ ግና ገና ኣይተገሃደን ኣሎ ብስጋ። ብኣካል ኣይመጸን ኣሎ። ግን ኣብ ውሽጥና ግና ዘይትናወጽ ኣጋፔ ፍቕሪ ግን ተኺሉልና ኣሎ። ሎሚ ኢየሱስ ንብል፣ ጽባሕ ኢየሱስ ንብል፣ በዚ ኢየሱስ እዚ ከዓ ድመጸና ዘራፍ ከዓ ንብል። ኣታ ሰብ፣ ኣታ እስከ ኣሜን በሉ። ኣማኒ ኢዱ ኣይህብን። ኣማኒ በቃ ከምዚ ኣይብልን። ኣማኒ ወዲ ኣይብልን። በዚ ኢየሱስ እዚ ደው እዩ ድብል። እስከ ሓንሳብ ደው እዩ ድብል በሉ። ስለዚ ረእይዎ፣ ዋላ ይረእዮ፣ ዋላ ይጨብጦ፣ ዋላ ገለ ይብል። ኣብ ውሽጡ፣ ኣብ መንፈሱ ምስክርነት ስለ ዘለዎ በዚ ከይረእዮ ከሎ ደው ኢሉ ምስኡ በቃ ዋጋ ይኸፍል። ግን ሓንቲ መዓልቲ ግና ሓደ ነገር ይኸውን። ንዓይ ደልየ ኣለኹ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም። ነቲ መደምደምታ እምነትኩም። እስኪ በሉ ሓንሳብ። ነቲ መደምደምታ እምነትኩም። ንሱ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገር ክቡር ሓጎስ ክትሕጎሱ ኢኹም። እስኪ ኣሜን በሉ ሓንሳብ። ኣሜን። እንታይ ድብል ደሎ? እንታይ ድብል ደሎ? ነዚኣ ናብቲ ናይ እንግሊዝኛ ምድሓን ነፍሳትኩም ክብል ከሎ እቲ ትግርኛ ምእንቲ ከይኸብደኩም ኢለ ናብቲ እንግሊዝኛ። እንታይ ድብል ደሎ? ሶል ምስ ደሓነት፣ ኣእምሮ ምስቲ ናይ መንፈስ ነገር፣ ምስቲ ናይ እምነት ነገር፣ ማለት እቲ እምነት መወዳእታ መጽሓፍ ቅዱስ ጸልዩሞ ከም ዝረኸብኩም እመኑ ኢሉ ኣሎ። ኣብ መንጎ ነፍሲ መኣዚ ኣይተመለሰን፣ ገና እንድዩ፣ ከምዚ እንድዩ እናበለት ተሸግር። ልክዕ እቲ ቃል ሓጺቡ፣ እቲ ቃል ገዚኡ፣ እቲ ቃል በርቲዕዋ ግና፣ እወ ምስ በለት ግና፣ ናይቲ ኩሉ ዝደለኹሞ ናይ እምነት መጨረሻ መደምደምታ ሽዑ ምድሓን ይኸውን። ስለዚ እንታይ ይብል ዘሎ? እምነት ድድምደም፣ እምነት መደምደምታ ዝረክብ፣ እምነት ፍጻሜ ዝረክብ፣ እምነት ኣብ ባይታ ዝግለጽ፣ መጀመርያ ነብሲ ከድሕና ዘለዎ። ኣታ ሓንሳብ ነብሲ ከድሕና ዘለዎ እስኪ በሉ። ነብሲ ከድሕና ዘለዎ። ደጊምኩም? ነብሲ ከድሕና ዘለዎ። ኖ ትብል፣ ኣይከውን እዩ ትብል፣ ድሩኽቲ፣ ከም ሰብ ትሓስብ፣ ከም ትምህርቲ ቤት ትሓስብ፣ ከም ኣከባቢኣ ትሓስብ፣ ከም ኩነታት ትሓስብ፣ ነቲ ቃል ኣምላኽ ኣሜን ደይትብል ነብሲ በቲ ቃል ምስ ኣድሐና፣ ኣሜን በሉ ሓንሳብ። የስ ምስ ጀመረት እምነት መወዳእታ ሽዑ እዩ። እምነት መደምደምታ ይረክብ። ስለዚ ራእይዎ፣ እምነት ከይገሃድ ድኽልኽል ሰይጣን የለን። እምነት ከይገሃድ ድኽልኽል ችግር የለን። እምነት ከይገሃድ ድኽልኽል ሕማም የለን። እምነት ከይገሃድ ድኽልኽል ኣታ ጀነራል ሰይጣን፣ ኮነረል ሰይጣን፣ ገለመለ ድበሃል፣ ጥልቂ ሲኦል ገለ ድበሃል የለን። እምነት ከይገሃድ ትኽልኽል ዘይደሓነት ነብሲ እያ። ሓንሳብ ዘይደሓነት ነብሲ በሉ። ደጊምኩም? ነቲ ቃል ደይተገዝአት፣ በቲ ቃል መንፈስ ዘይተሓደሰት ነብሲ እቲ እምነት መደምደምታ ከይረክብ ትረክብ። ልክዕ ነዚ መጽሓፍ ቅዱስ ኣሰላስልዎ፣ ሜዲቴት ግበሩ። ከም ነዚ ዓለም እዚኣ ኣይትምሰልዋ። እዚ ኩሉ ሮሜ ምዕራፍ 12 ፍቕዲ 2 ደሎ፣ እዚ ዓለም እዚኣ ኣይትመልሱ፣ ብኣእምሮኹም መንፈስ ተሓደሱ ድብል ደሎ፣ ሓድስዋ ድብል ደሎ። ስለዚ ረእይዋ፣ ናይ ወዲ ሰብ ናይቲ ውሽጣዊ መንነት ሽግር ሰይጣን ኣይኮነን። ናይቲ ውሽጣዊ መንነት ሽግር ሕማም ኣይኮነን። ናይቲ ውሽጣዊ መንነት ሽግር ናብራኻ ኣይኮነን። ናይቲ ውሽጣዊ መንነት ሽግር ዋላ ሓደ የለን። ኩሉ ተሳዒሩ እዩ። ዘይተሓደሰት ነብሲ። ንስኻ እኮ ሓበሻ ኢኻ። ንስኻ እኮ ከምዚ ኢኻ። ዶክተር ከምዚ ኢልካ እንድዩ። ኣከባቢኻ ከምዚ እንድዩ። ገዛ ክራይ ደይብልካ፣ ስራሕ ደይብልካ፣ ከምዚ ደይብልካ። ነቲ ትፈልጦን ነቲ ዝበጽሐቶን ኩሉ ኖ ስለ ትብል፣ ከም ዳዊት ኣምላኸይ ከምልኽ ዕረፊ ሱቕ በሊ ድብላ ሰብ የድሊ ኣሎ። እስከ ሓንሳብ ሱቕ በሊ ድብላ ሰብ የድሊ ኣሎ በሉ። ስለዚ ራእይዎ፣ እቶም ውጽኢታዊ ናይ እምነት ሓይሊ ዝገለጹ ሰባት ነብሶም ብመንፈሶም ደግዝኡ እዮም። ስለዚ ጎይታ ምስ ተስአ ድዋግኦ ነብሲ የብሉን። ማርያም ድሃበቶ ፍልጠት የብሉን። ዮሴፍ ድሃቦ ፍልጠት የብሉን። ማንም ድሃቦ ፍልጠት የብሉን። ፍልጠቱ ኣቦይ ይዓዪ፣ ኣነ እውን ይዓዪ። በቃ። ፍልጠቱ እዛ ምድሪ እዚኣ ኩሉ እቲ ሓሳቡ ክገብር ከም ዝኽእል እዩ። ስለዚ ንሰይጣን ኸማን ኣምፅኡ፣ እስኻስ ወዲ ኣምላኽ ተኾንካ እንጀራ ግበር ምስ በሎ፣ ካብ ኣዳም ጀሚርካ ንኹላ እንጀራ እናበልካ ኣጥፊእካያ ኢኻ። እንጀራ፣ እንጀራ፣ እንጀራ እናበለት 6,000 ህዝቢ እስራኤል ኣብ ምድረ በዳ ተሪፋ። እንጀራ ድብል ነብሲ የብለይን። እስከ ኣሜን በሉ ሓንሳብ። ሰብ ካብ ኣፍ እግዚኣብሔር ካብ ድወፅእ ቃል ኩሉ ደኣ እምበር ብእንጀራ ኣይነብርን እዩ። ነብሰይ ናይ እንጀራ ናብራ ኣይትፈልጥን እያ። ናይ ቃል ናብራ እያ ትፈልጥ። ዘለ ወይለከ ካብ እስራኤል ዶ ከምዚ ኣሎ እዩ። ኩላ እስራኤል ብእንጀራ ኣጥፊአ እያ። ሂዋን ብእንጀራ ኣጥፊአ እያ። ኩላ እንጀራ እናበልኩ ኣጥፊአ እያ። ጽምእ ማይ እናበሉ መይቶም። ኣብ ግብፂ ብትኽን ሽጉርትን የለን እናበሉ ዶ መይቶም። እዚ ከምዚ እናበሉ መይቶም። ብእንጀራ ደይትሰዓረ የለን። ታዋይ ደኣ እዩ ኢሉ ናይ እንጀራ ኣመለኻኽታ ብመንፈስ ዓጊቱ ናይ ቃል ሓይሊ መንፈሱ ሓዲሱ ነብሱ ሓዲሱ መንበሪየይ ቃል ድበለ እዩ። እታ ሰብ እስከ ሓንሳብ መንበሪየይ ቃል እዩ እስኪ በሉ። እስከ ኣሜን በሉ። ኣታ እስከ ኣሜን በሉ። ስለዚ ሰብ ካብ ኣፍ እግዚኣብሔር፣ ባይ ዘ ወይ ካብ ዘዳግም ምዕራፍ 4 ፍቕዲ 8 ደሎ ቃል እዩ። ናይ ደቂ እስራኤል ዝተዋህበ ቃል እዩ። እታ ቃል እቲኣ ብጣዕሚ እያ ትገርመኒ። እዚኣ ተዛሪበ ክጽልየ እሞ ኣብ ድቕጽል እዚ ነፍሲ ክሕደስ ከሎ እምነት ከመይ ከም ድገሃድ ትርእይዎ ኢኹም። እንታይ ድብል መሲልኩም? እግዚኣብሔር ሰብ ካብ ኣፍ እግዚኣብሔር ብድወፅእ ቃል ኩሉ ብህይወት ከም ድነብር ደኣ እምበር ብእንጀራ ምእንቲ ከም ዘይነብር ምእንቲ ከፍልጦም እያ ትብል። 40 ዓመት ሙሉእ ዘይፈልጥዎ ማና ኣብልዖም፣ ማይ ኣስተዮም፣ እግሮም ከይሓብጥ ገበሮም፣ ከም ዝገበሮም፣ ከም ዝገብሮም እዩ። ሕጂ እንታይ ይብል ዘሎ ማለት እዩ? ኣምላኽ ሓደ ሲስተም ተጠቒሙ። እዞም ሰባት እዚኦም ኣብ ግብፂ ዋላ ኣምላኽ ኣሎ ይበሉ፣ ዋላ እግዚኣብሔር ኣሎ ይበሉ፣ ነፍሶም ግን ኣምላኽ ከም ደንብር ኣይፈልጡን እዮም። ናይ ባርነት ኣመለኻኽታ እዩ ዘለዎም። ስለዚ ምስ ወፁ ናብርኦም ናብራ ቃል ኣምላኽ፣ ህይወቶም ህይወት ቃል ኣምላኽ፣ ኩሉ ነገሮም ቃል ኣምላኽ፣ ዝነብሩሉ ናብራ ቃል ስለ ዘሎ እዩ። እስኪ ዝነብር ዘለኹ ቃል ስለ ዘሎ እዩ እስኪ በሉ። ምስኪን ሓበሻ ካናዳ ስለ ዝኣተወ ዝመስሎ መዓት ኣሎ። ስለዚ እግዚኣብሔር ወሲዱ እዚ ክሓፅቦም ስለ ምስ ደለየ ረእዩ ሕጂ ትኽ ኣቢሉ ስምዑኒ፣ ማይ ኣብ ዘይብሉ ዓፃምእ ወሲድዎም። ኣብ ግብፂ ሲ ብዙሕ ማይ ኣሎ፣ ክንመውት ሙሴ ናብዚ ኣምፂኻና እንታይ ክንገብር? ኣምላኽ ክሞቱ ኢልዎም ወይስ መዓርን ፀባን ተውሕዝ ምድሪ ከእትወኩም ኢልዎም? ኣምላኽ ትመውት ኢልካ ወይስ ብስብራት ቁስሊ ትፈዊስካ ኢልካ? ኣምላኽ ብሩኽ ኢኻ ኢልካ ወይስ ኣብ ካናዳ ምድሪ ናይ ባርነት ናብራ ትነብር ኢኻ ኢልካ? ብሩኽ ኢኻ ኢልካ። ሕጂ ንእስራኤል ጥራይ ተጣብቀሎም፣ እስኻ እውን ውሰዶ ርእስኻ እትዎ። ናይ ብሓቂ እኮ እዚ ምስ ተረድአኒ ቅድሚ ትማሊ ንላና የምፃ ነይረ፣ ከባሪ ደዊልና ማለት እዩ። ላክ ኢለያ ኣምላኽ እዛ ምድሪ ምስ ፈጠረ ንሰብ ግዝዕያ ኢልዎ። ንሕና ትገዝአና ኣላ። ናገዝአትና ዶ ንንበር ወይስ ንግዝእያ? ናይ ብሓቂ እኮ እየ። እንጆይ ገይርና ዶ ንሕና ዶ ንግዝእያ ወይስ ኣፋሕኮክ ተብለና? ብኻልእ ኣዘራርባ ኩሉ ጴንጤ ድበሃል፣ ኩሉ ኣማኒ ድበሃል ይገዛ ዶ ይኮነ ደሎ ነዛ ምድሪ ትገዝኦ እያ ዘላ። ብኻልእ ኣዘራርባ ድሕሪ ውድቀት ብፃዕርኻ ትነብር ኢኻ ዝተባሃለ ነገር እዩ ትነብር ዘሎ እምበር ግዛእያ ድበሎ ናይ ምግዛእ መንፈስ ኣያተወን ኣሎ። ናይ ብሓቂ እኮ ኣነ ላኒ ኣነ ከምዚ ዓይነት ናብራ ኣይለመድኩን፣ ብምንም ተኣምር ክቐፅር ኣይደልን ኢለ። ክገዝኣ እየ፣ ክገዝኣ እየ። ኣታ እስኪ ኣሜን በሉ። ማለት ኣነ ብትደልዮ መገዲ ደኣ እምበር ብምንም ተኣምር ዓለም ብትደልዮ መገዲ ክትገዝአኒ የብላን። ምድሪ ንደቂ ሰባት ሃባ እዩ እንታይ ድብል ኣታ ሰብ? ፍርያታት ሃብካ እዩ ድብል። ስለዚ ደቂ እስራኤል ምስ ከዱ ድፈልጥዎ እሶም ሰሪሖም ማይ ቀዲሖም ክሰትዩ፣ ኣምላኽ ከዓ ብቃል ከም ደንብሮም። ስለዚ ማይ የለን ክንመውት ኢና፣ ክንመውት ኢና ምስ በሉ፣ ኪድ ሙሴ ካብቲ ዘይወፅእ ኣውፀሎም። ነቲ ኮውሒ ማይ ሰትዮም ኢለከ ብቃል እባ ይስተ ኢሎም ማለት እዩ። ሓደ እስከ ሓንሳብ ሓደ በሉ። ቀፂሉ ከዓ ናቲ ፈፂሙ ምግቢ ደይብሎም ወሲድዎም ትኽ ኢሎም። ሙሴ ኣብ ግብፂ ብቲኽ ኣሎ፣ ብጭቕ ማለት ሓባብ፣ ድባ ኣሎ፣ ዝኩኒ፣ ሽጉርቲ ኣሎ፣ ኩሉ እቲ ዝበልዕዎ ክቆፅሩ ጀሚሮም። ኣብዚ የለን ኢሎሞ። እቲ ቃል ከዓ እንታይ እዩ ድብል? ከነኣን ክትኣትዉ ኢኹም። ንከነኣን ክትኣትዉ ከለኹም ኣብ መንገዲ ኣይትሞቱ ኢኹም። ኣታ እስከ ኣሜን። ውዱእ ነገር እዩ ዝዛረብ። እሶም ከዓ ክንመውት ኢና፣ ስለዚ ናብ ግብፂ ክንምለስ ወይ ኢሎም ይብለና። ድሞቱ መይቶም፣ እቲ ቀዘፉ ቀዚፎም እንትኸድዎን ማና ወሪዱ። እንታይ ማለት እዩ? ፈፂሞም ነቲ ቆልዓ ድጥዕም፣ ነቲ ኣረጊት ድጥዕም፣ ነታ ጥንስቲ ድጥዕም፣ ነቲ ሽማግሌ ድጥዕም፣ ኣብዚ ናይ ሲነር ድበይኒ እዩ፣ ናይ ቆልዓ ድበይኒ እዩ፣ ኣብዚ ዓዲ ሓቂ ምግቢ ንኩሉ ድኸውን ማና መፂ ኣሎ። ንሲነር ድኸውን፣ ንቆልዓ ድኸውን፣ ንጥጦ ድጥቡ፣ ንኩሉ ድኸውን በሊዖም ዋው ኢሎም። ከምኡ እናገበረ ጫማኦም ኣብ 2 ዓመት ድገዝኡ ደይውዳእ ጫማ ከይዶም ደይሓብጥን። እዚ ኩሉ ድገብሮ ዘሎ እንታይ እዩ? ኣብታ ምድሪ ምስ ኣተኹም ሓሪሰ ሃፍቲመ፣ ገለ መዓር ዘለዎ ቦታ ከይደ መዓር ረኺበ በሊዐ። እዛ ምድሪ ብርኽቲ እያ። እዛ ምድሪ ሃብታ ብዙሕ እዩ። ኣብዛ ምድሪ ማይ ኣሎ፣ ኣብዛ ምድሪ ጸባ ኣሎ፣ ኣብዛ ምድሪ ለምለም እዩ ኢልካ ከይትሓስብ፣ ኢደይ ኣምጺኣቶ ከይትብል፣ መንበሪየይ ቃል ኣምላኽ እዩ። ሃብቲ ይሃሉ ኣይሃሉ፣ ምድሪ ትጥዓም ኣይትጥዓም፣ ነገር ይሃሉ ኣይሃሉ፣ ኩነታት ይሃሉ ኣይሃሉ፣ ቃል ኣሎ፣ ንብላዕ ኣሎ፣ ቃል ኣሎ፣ ምንባር ኣሎ፣ ቃል ኣሎ፣ ህይወት ኣሎ፣ ቃል ኣሎ፣ ሰዓሪ ኢኻ። እዚ ከእትወልካ እስራኤል ኢልዎ። ድገርመኩም ግን ኩሎም ግን ተሪፎም እዩ ድብለና። ዘሴም ንዓና ከዓ እምነት መወዳእታ ትረክብ ነብሲ ምስ ደሓነት እያ።